ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ ይገብር። ንሎሚ ድማ ከምቲ ልሙድ ዝተፈለየ ጋሻ፣ ዝተፈለየ ዕላል፣ ዝተፈለየ ዛንታ ሒዘልኩም መፅየ ኣለኹ። ናይ ሎሚ ጋሻይ ፍሉይ እዩ። ኣዝየ ዝፈትዎን ዘኽብሮን ኣዝየ ዘድንቖን ካብቶም ኣብ ህይወተይ ረኺበ ከዕልሎ ዝደሊ ሰብ እዩ። ካብ ምሒር ምድንጓይ ኣብዚ ኦንላይን ከግብሮ ተገዲደ ኣለኹ። ሳማ ሓወይ፣ ዕድመይ ኣኽቢርካ ኣብዚ ብምምጻእካ ብሽመይን ብሽም ዓምናን ብሽም ተዓዘብትን ልባዊ ምስጋናይ ተቐበል ሓቢቢ። ሹክረን፣ ቅጫ ዓርከይ። ኣነ ኸኣ ካብ ልቢ ንኹላትኩም ንኣባላት ራይና ቲቪን፣ ንቲጂ፣ ንዓኻ ቅጫ፣ ንኩሎም ኣባላት ስቱድዮ፣ ከም ሓደ ኣርቲስት ሓሲብኩም ዕድመ ኣቕሪብኩም ኣብዚ ምዕዳምካ ብልቢ እየ ደመስግን። እንቋዕ ብዙም ኣረኣየና። ይገርም እዩ ናይ ዙም ነገር፣ ናይ ዙም ጉዳይ ብዙሕ እዩ ታሪኽ። ግርም እዩ። እቶም ዝረሓኩም ኣቕሪብና፣ ካብ ሃገረ ኡጋንዳ ኣለኻ፣ ንሕና ከዓ ኣብዚ ኣለና። ግን ከምኡ እየ ዝብል፣ ይፅበየካ ነይረ። ሓደ መዓልቲ ክመፅእ እዩ ግድን። ክልተ ነገር እየ ዝደሊ ኣነ ምሳኻ ክዕልል፣ ኣብ ስቱድዮን ካብ ስቱድዮ ወፃእን። ግን ምስ ደንጎኻ እንታይ ክገብር? ተፀባይ ምዃን ሕሱም እዩ ብሓቂ። ዘገም እዩ። ዓብዪ እቲ ጉዕዞ ሎማዓንቲ ዕድለ ደስ ኢሉኒ እየ ምሳኻ ሎማዓንቲ ክዕልል ሓቢቢ። ናይ ብሓቂ ኣነ እውን ከምኡ። ያ። ከምኡ ወጫ ዓርኪ። ናብቲ ሕቶና ክንኣቱ፣ እስከ ቅልል ኢልና ክንዕልል ምእንታን፣ መጀመርታ ዝተሰደድኩሉ ነዊሕ ግዜ ኮይኑ ኣሎ። እታ ደርፊ እውን ሒዛትካ ዝመፀት ናብ ኦድየንስ ስለ ዝኾነት፣ ምስታ ሒዛትካ ዝመፀት እውን ቁሩብ ቂምታታት ገለ ኣልዒላ ኣብ ኢንተርቪው፣ ጆን ማለት እዩ፣ ወትካቦ ሓውና፣ ኣዚና ነኽብሮን ንፈትዎን ነድንቖን፣ ብዛዕባኻ ክዛረብ ሰሚዐ እየ ነይረ። ንዕኡ ምትኩታኽ ዘይኮነስ ገለ ነገር ክንመሃር ስለ ዝደለኹ ብድሕሪ ምስ ምሕላፉ፣ እስከ ኣዘክረኒ ከመይ ከመይ እዩ ነይሩ እቲ ጉዳይ ሓቢቢ? ኦኬ፣ ሕጂ ክንደይ ዓመት፣ 10 ዓመት ገለ እንድሕሪ ተመሊስና ንዕል ኢልና። እንታይ መሲልካ ቅጫ ዓርከይ፣ ከምዚ ኣነ፣ ወትካቦ ማለት፣ ከምዚ ዝበልኩኻ፣ ከምዚ ማለትሲ ናቱ ሙዚቃ፣ ናቱ ጥበብ እንዳበላዕኹ እንዳሰተኹ እየ ዓብየ። ሕጂ፣ ኣብ ሓንጎለይ ወይ ኣብቲ ኣተዓባብያ ናይ ስነ ጥበብ ኣመፃፅኣተን ውሱናት ዝኸድናዮ ብዙሕ መገዲ የለን፣ ግን እተን ምሻሎ ከም ሰብ ዝተወሊድካ ትዓቢ ክንዲ ሰብ ትኸውን ገለ ዘሎ መስርሓት ሲ ኣብኡ ከዓ እተን ናይ ሙዚቃ ህይወትካ ከምኡ ስለ ዝኾነ እተን ቁሩባት መገዲ ዝኸድኩወን፣ ናይ ወትካቦ እንዳሰማዕኹ ናቱ እንዳበልኩ እየ ዓብየ። ኣብቲ እሱ ዘለዎ ከባቢ ከምዚ ስራሕ ከዓ ቀደም ኣብኡ ድኳን ገለ ስለ ዝነበረና ጎረቤት ክኣቱ ክወፅእ ወትካቦ ክትሪኦ ገለ ሽዑ፣ መዓስ ዕለካ ኣለኹ መሲልካ እዚ ኦልሞስት 96 ገለ እየ ዝብለካ ኣለኹ። እዋ፣ ያ። 96፣ 97፣ 90 ከባቢታት ማለት እዩ። ሕጂ ካብታ ርግቢት ሞረር ኢሉ ገለ ክደርፍ ካብኡ እየ እንዳዓበኹ ናቱ እንዳሰማዕኹ ዓብየ ኣነ። ሕጂ ኩሉ ግዜ ብሓንጎለይ ዘሎ ስነ ጥበባዊ እዩ ንዓይ ማለት እዩ። ኩሉ ግዜ ሕጂ ዝኾነ ዋላ ክደርፍ እንተደልየ መጀመርታ ከም ሓሳብ፣ ዋላ ቅድሚ እቲ ናተይ ደርፊ ሲ ኩሉ ግዜ እቲ ናይ ወትካቦ ይመፀኒ ማለት እዩ። ሕጂ፣ ኣጋጣሚ ምስ በዓል ኣውቄ ሽወደን ኣሎ፣ ሕጂ ሙሳ ዝበሃል ዓርክና ካምፓላ ኣሎ፣ ሰሌ ሽኮር ኣብ ጀርመን ኣሎ፣ ሕጂ፣ ዓብዱ ዓርክና ሕጂ እውን ሽወደን ኣሎ፣ ዓብዳት ከማን ገለ ኮፍ ኢልና ትሬን ንገብር ንዘናጋዕ ገለ መለ እሞ ገለ ሕጂ ንደርፍ ንደርፍ ገለ። ኣነ ከዓ እታ ደርፊ ካብ ምሒር ምፍታው ካብ ምድግጋም ተኣሽሙ ገይረ እያ ምሽ ኣለካ። ከምዚ ኣብ ድኹድኩ ዋላ ኣብ መገዲ በይነይ እንዳኸድኩስ ንዓ እንዳድረፍኩ እየ ድኸይድ። ሕጂ ተኣሽሙ ኮይነ እሞ እዚኣ ዳ ሪሜክስ ደይ ንገብራ ገለ፣ ከምዚ ደይ ንገብራ ገለ፣ ባዕላ ውቅኤ ከማን ሓሳብ ደምፅኦ ሽዑ ዋ ፅቡቅ ገለ እሞ ኣነ ነቲ ካብኡ ከመይ ምኽፋ ይፈልጦን እየ ከመይ ኢለ ክሓትት ገለ ንዓና ሓውና እዩ ከምዚ መተዓብይትና እዩ እዚ ደቂ ዙርና እዩ ገለ መለ። ሕጂ ባዕልና ክንዛረብ ኢና ሽግር የብሉ ንዓኻ ከዓ ስለ ንፈልጠካ ገለ ብልዎ። ሽዑ ትድወል ናብ ወትካዎ ማለት እዩ ሓትዎ ወቲ ከመይ እቲ ቆልዓ ደሪፉ ክእል ድዩ ገለ መለ ኢሉ ሓቶም። ዝሰምዕ ጥራሕ እየ ዘለኹ ኣነ ከዓ እዚ ክብለካ ሕጂ ካብ ዘለኹ ዕድመስ ናይ 10 ዓመት 12 ዓመት ዕድመ ክድለሉ ኣብ መንጎ ስቲል ኣብ መንጎ እቶም ኣያታት እየ ዘለኹ ምስ በዓል ውቄ ማለት እዩ። እዚ ደው ኢሎም ከምኡ ጌራ ሓሳብ መፅያ። ድሕሪኡ ኣነ እውን እታ ደርፊ ኣብ ከለኹ ምስ ሰራሕክዋ ምስኦም ኮይነ ንካሚሎን ኣስምዐዮ ከምዚ ሲ ክንገብራ ንኽእል ኢና ከምዚ ናይ ኣፍሪቃ ደረጃ ዓይነት ስታይል ክነትሕዛ ገለ ተባሂልና ኣይፀላኣን ንሱ እውን ሰሪሕናያ ገለ። ኣነ ዝረኣየኒ ነበረ ሽዑ በቃ እቲ ምሻሎ ናይ ወትካዊ ደርፊ ደሪፈ ገለ እምበር እቲ ኢምፓክት ክተምፅኦ ትኽእል ገለ ሲ ኣይፈልጦን እየ። ቅድሚኡ እውን ስቱድዮ ኣትየ ሰሪሐ ይፈልጥ እየ። እቲ ሓቂ ምዝራብ ፅቡቅ ተረዲኻና። በቃ ሽዑ ግን ካብ ዝፅበኽዋ ንላዕሊ ንዓይ ከም ሓደ ድምፃዊ ቁሩብ ናብቲ ተኣሽሙ ሒዛት ምኻድ ሕጂ ዘይትምኑ ቢጣቂነ የማዓጅዋ ምናት ፍቕሪ ሓይልለዋ ንኩንኩን ተሓለዋ ግን ያይንታይ ምረብረቡን ጠሚቶምን ከሳልይዋ መሰረቱ ዝተረረ ጽኑዕ እምነት ፍቕሪ ኣለዋ። ካሚልያን ሓሳብ ካሚልያን ሳሚ ሳሚ ካሚ ካሚልያን ና ሳሚ ሳሚ you gonna ካሚልያን ሪች ያን ሳሚ ሳሚ serious business። ኢደይ ረድረድ እንዳበለ ከቐብላ ሻሂ ጸባ ብጻዕዳው ስና ከማዕድባ ንዓይ ከንፈራ ጸራሪባ ሰላም ልቢ መን ይማርኽ መን ይርበዝ ንቆላሕታ ክንባኻኸል ክንታማመት ብሓደ ሓሳብ ከም ሰማንታ። Who like to talk to you but mouth feel like chak chak. Temperature rising, love see me need a doctor. Waiting right now, waiting there after. Until me and you talk about it. ወላ እኹርዓኒ እዩ ኣነ ብናይ ወትካቦ መፅአ ክብል ከለኹ ዋላ ንዓይሲ ምሻሎ ከምዚ የነይተን ይሕጎሰሉ ነገር እዩ ማለት እዩ። ከምዚ እዩ ሕፀር ዝበለ። ያ እቲ ኣማፃፅኡ ከም ዝበልካዮ ዝተፈላለየ ነናቱ ኣማፃፅኣ ኣለዎ ኣብ ጥበብ ዓለም። ሰብ ኣብ ውሽጥኻ ስለ ዝነበረ እታ ደርፊ እውን ከም ፈቲኻያ ኣዝያ ፍትውቲ ዝነበረት ደርፊ እያ። ስቲል ስጋ ሕጂ ክትመፅእ ከለካ እውን ሒዛትካ ክትመፅእ ከላ ናትካ ፓወር ከዓ ኣብኡ ተራእዩ ማለት እዩ። እቲ ኣሰራርሓ ንባዕሉ እቲ ካሚልዮን ዝበሃል ገለ ድሓር ክንዕልለሉ ኢና። ክብድ ዝበለይ ግን ከም ዝበልካዮ ይመፅእ እዩ። ዋላ ወትካቦ እውን ከምኡ ኢሉ ኣዕሊሉ ኣውቄ ደዊልለይ ገለ ኤንወይ ከምዚታት እዩ ነይሩ። ብድሕሪኡ ተራኸብኩም ምስ ወትካቦ ብኣካል ገለ ብቴሌፎን ወይ ብገለ? ኖ፣ ተራኺብና ተራኺብና ኣብ ጁባ ተራኺብና። ጁባ መፂእ ነይሩ ሽዑ ረኺበዮ። ኣነ ደርፍኻ ከምዚ ገይረ ታሽሙ ገለ ኢለ። ሕጂ እሱ ንመን ንፈልጥ መሲልካ? ሽዑ በቲ እሱ ደዕለለኒ ንገዛና እዩ ንስድራይ ይፈልጦም ማለት እዩ። ነደ ይፈልጣ ነቦ ይፈልጦ ገለ መለ እንዳ ዶክተር ከዓ ሓውሎ ንወትካቦ ጎረቤት ኢና ቀፀላ መንደቕ ኢና ገለ ምስ ኣደይ ጉዐ ምስ ከምዚ ንተኣታቶ ንባፃፃሕ ኢና። ሕጂ ኣነ ወዶም ምዃኖም ግን ቆልዓ እቲ ካብ ንወፅእ ጥራሕ ሲ ክንደይ ዓመት ከማን ኮይኑ ኣሎ ተረዲእካ ኣሎ። ንእሽተይ ስለ ዘበልና እሱ ንዓይ ንክዝክረኒ ኣይክእልን እዩ። ግን ከምዚ ገለ ምስ በልኮ ንስኻ ከም ገለ እሞ ወዲ ክስተ ኢኻ ገለ መለ ወዲ ገዛ ገለ ከምኡ መፂኡ ትዛረባ ማለት እዩ። ከምዚ ገለ መለ ተባሂልና ሽዑ በቃ ኣብ ቦስቶ መፂና ብሓሳብ ኣብ ጁባ ቀኒና ገለ ከም ዝበልካ እቲ ጉዳይ ከዓ ኣዕሊልዮ ገለ መለ እሱ እውን ኣይታሽሙ ማለት እዩ። ያ ፅቡቅ ተራኺብኩም ምርኻብኩም ፅቡቅ እዩ። እንታይ ኢልካ ኸ እንታይ ለውጢ ርእዩ ኣብታ ስራሕ? ብዛዕባ እታ ስራሕ ብኣርት እንታይ ኣዕሊልካ ብዛዕባ እታ ደርፉ ሽዑ ምስ ተራኸብኩም ተሓጒሱ ዶ? ኣነ ሕጂ ከም ድመስለኒ ኣነ ንወትካቦ ክሪኦ ከለኹ ሲ ወትካቦ ብሰብ ኣይኮነን ዝዛረብ። ብጥበብ እዩ ዝዛረብ ማለት እቲ መን ኢኻ ስኻ ቅጫ ኩን ሳሚ ኩን ሓደ ኩን ዘይኮነ ደገድሱስ እቲ በቃ እቲ ስነ ጥበብ እዩ ንዑ ታእሽሙ ዝገብሮ ተዲኻን እቲ ክሬቲቪቲ እቲ ገለ እዩ ዘሐጉሶ ተዲካ ኣሎ። እሱ ግን ሽዑ ሞስ ነዊሖ ከማን ግዜ ሕጂ ግን ሽዑ ነይሮም በዓል ሸሪፎ ገለ ዝበሃሉ ብመንግስቲ እዮም መፅኦም ነይሮም መሬት ከርእዩ። ኣይፀላኣን እቲ ለውጢ እውን ታእሽሙ ኮምፕሌን ኣይገበረ። ብዓይኒ ብዙሕ ሰብ ከዓ ሕማቅ ኣይኮነትን ነይራ ምስለኒ ከም ሪሜክስ ማለት እዩ። ኦሪጂናሊቲ እታ ደርፊ ካብ ቀደማ ጥዕምቲ ዘረባ ደይብላ ደርፊ እያ፣ ግን ሪሜክስ ንባዕሉ ከዓ ፅቡቅ ጌርካ ትገብሮ ሕማቅ ጌርካ ትገብሮ ኣሎ ማለት እየ። ሕጂ ሪሜክስ ክበሃል ተኮይኑስ ክፅብቅ እዩ ዘለዎ ምስለኒ። ብትኽክል ክባላሾ የብሉ። የብሉ። ከም ዝበልካዮ ከዓኒ ኣዝያ ፅብቕቲ ዋላ ካልኦት ዜጋታት ክሰምዑዋ ንባዕሉ ከም ዝበልካዮ ነዊሕ ዓመት ኮይኑ ኣሎ። ናይ ዩቲዩብ ግዜ ጀሚሩስ ዩቲዩብ ዋጋ ዘለዎ ዘይኮነስ ቪድዮታት ጥራይ ትእትወሉ ኣዝያ እያ ትስማዕ ነይራ። ሽዑ ኣነ ንባዕለይ ኣብዛ ዓዲ ኣለኹ ብኩሉ ትስማዕ ነይራ ማለት እዩ። ኣዝያ ፅብቕቲ ኢኻ ሰሪሕካ። ከም ሰብ ከማን ኣነ ሽዑ ናይ ገዛእ ርእስኻ ዓቕሚ ከም ዘለካ ኣወ የርእየዮ ናይ ጥበብ ዓቕሚ እየ ኢለካ። ተረዲእኻኒ? እቲ ናትካ ዓቕምስ ይረአ እዩ። እቲ ፓወርካ ንባዕሉ እቲ ምንቅስቃስካ እቲ ናይ ድምፂ ትገብሮ ምንቅስቃስ ብምሉኡ። ስለዚ ፅቡቅ ኢኻ ጌርካዮ፣ ምክንያቱ ኦዲየንስ እየ ኣነ። ትካቦኻ ከምዚ ዘዕለልካዮ እዩ ምሻሎ ናይ ጥበብ ኣያ እዩ፣ ናይ ጥበብ ኣቦ እዩ፣ ሕቆ እዩ፣ ኩሉ እቲ ትግርኛ ንዕኡ እዩ ዝምልከት ማለት እዩ። ካብቶም ኣብ ንሃገር ኤርትራ ትሕበነሎም ደራፋ እዩ። ኣነ ከማን ፈትዎ እየ። ክነግሮ ይደሊ ከም ዝፈትዎ ይፈልጥ እዩ። ብዙሕ ግዜ ነጊረ እየ። ናይ ወዲ ትካቦ ወዲእና ናብ ካልእ ክትሰግር እንታይ ክትብሎ ትደሊ በዚ ኣጋጣሚ? ደስ ዝበለካ ሕጂ ከይሓሰብካ ማለት እዩ። ንወዲ ትካቦ? እወ፣ ትብሎ ትደሊ ክንውዳእ እታ ናይ ወዲ ትካቦ። ቅድሚ ሕጂ ኣብ ዝሓለፈ ኢንተርቪው ገለ ኢለዮ ነይረ እንደ ንዓይ ደይድገም ኣርቲስት ኢለዮ ነይረ፣ ግን ኣይፀግቦን ስለ ዝኾንኩ ወላ ንዕኡ ከምኡ ኢለ፣ ዓይኒ ሙዚቃ ኤርትራ እዩ ክብሎ ክእል እየ። ዓይንስ ኩሉ እያ ትርኢ። ተረዲኻኒ? ክንዲ ዝሃለወ ሃለውካ ሃብቲ፣ ክንዲ ዝሃለወ ዝና ሃለውካ ዓይንኻ እንድሕር ዕውር ኮንካሲ ምንባር ኣብ ዓለም ንዓኻስ ኣይትሪኦን ኢኻ ነው። ክንዲ ዝበፃሕካ ፓላሶ ግበር፣ ክንዲ ገለሳይ በዚስ እታ ዓይኒ ትበሃል ናይ ወዲ ሰብ እታ ዝኸበረት ኣካል እንድያ። እታ ዓይኒ ከዓ ወዲ ትካቦ ከዓ ዓይኒ ናይ ሙዚቃ ኤርትራ እዩ። ብትኽክል፣ ብትኽክል። ከምኡ ይብልዎ እዮም ብዙሕ ግዜ ኣብ ዝኾነ ክትሪኦ ከለኻ ዘይድገሙ ጥበብ ተፍርያ ሓንቲ ሃገር ኣብ ዝኾነ ዓለም ማለት እዩ። ካብቶም ዘይድገሙ ሓንሳእ ተፈጥረ ኢለ እየ ዝኣምን ኣነ ማለት እየ። ንኺድ እስከ። እታ ካሚልዮን ትበሃል ወዲሲ ከመይ እያ እሳ ሓቢቢ? ምሳኻ ክዕልል ኢለ ምስ ሓሰብኩ ብዙሕ ግዜ ትሰምዕ ኢኻ ብዛዕባኡ፣ ግን እስከ ምስ ሳሚ ክዕልል እንዴ መን እዩ ኢለ ኣትየሲ ኣዝዩ ኣዝዩ ሓያል ሰብ እዩ ሓቢቢ። በቲ ዝረኣኽዎ ማለት እዩ። ምዝጉብ እንዲ ምዝጉባት እዮም እኮ እሳቶም፣ ኣነ ንስኻን ጥራይ እኳ ኢና ዘይተመዝገብና። መዓት ተመዝጊቡ ኣንቢበሉ። እስከ ርክብኩም ከመይ እዩ? ክሳብ ዕርክነት ዘለኩም ኮይኑ ይስምዐኒ። እስከ ክፈልጥ ስለ ዝደለኹ እየ ሓቢቢ። ከመይ እዩ? እስከ ንገረኒ፣ ንገረኒ ሓቢቢ። ዋ፣ ዋ፣ ኣዕሩኽ ጥራሕ ኣይኮናን፣ ዳርጋ ኣሕዋት ኢና በሎ። ተዲካኒ? ንዓይ ዋላ ኣብቲ ኣፍሪካን ሚውዚክ ትበሃል፣ ኣብቲ ናይ ኢስት ኣፍሪካ ሙዚቃ መገዲ ዝኸፈተለይ እዩ። ተዲሃኒ? ዓርከይ እዩ። እንታይ እሞ ማለት ሺ፣ ኣብ ስፔሻል ኣብ ሙዚቃ ገጽ ክትመጽእ ከለኻስ ብዙሕ ነገር፣ ብዙሕ ነገር ደራኽበና ማለት እዩ። ከም ካብኡ ሓሊፍና ኸዓ ናብ ሩኽ ኮይና፣ ኣሕዋት ኮይና፣ ኤቭሪቲንግ ና ብሓፂሩ ሲ እንታይ ዝበሃል እዩ? እወ። ከምዚ ንካሚልዮን ክረኽቦ ብዙሕ ሰብ ኣብኡ ከምዚ ናይ ዓድና ኣይኮነን ዝና ብዙ ኣፍሪቃ ርኢኻ ኣለኻ መስለኒ ቁሩብ። ከመይ እዩ? ኣይፈልጥን እየ፣ ንገረና ሓቢባ፣ ኣነ ኣይፈልጦን እየ። እዋ። ባይ ዘ ወይ፣ እዞም ኡጋንዳውያን እዮም፣ ኬንያውያን፣ እዚ ኣፍሪቃ ዘሎ ሰብ ገለ ተዲካ ኣለኻ? ኣብ ሙዚቃ ዘለዎ ረኣይ ኣዝዩ፣ ኣዝዩ ተኣሽሙ እዩ። ኣዝዩ ልዑል እዩ። ዋላ ብኣርቲስት ዘለዎ ኣከባብራ፣ ዋላ ሓንቲ ደርፊ፣ ክልተ ደርፊ፣ ጥዑይ ደርፊ እንድሕር ሰብ ኣውፂኡ ዘለዎ ዊዝን ደይ እዮም ካልእ ሰብ፣ ካልእ ዓለም ኮንካ ትሪኦ። ተዲካ ኣሎ? ሕጂ እሱ ካሚልዮን ማለት ንጉስ ኢስት ኣፍሪቃ እዩ። ማለት ሲ ብስታትስቲክ እየ ዝብለካ ዘለኹ ሕጂ። ከምዚ ብምፍታው ገለ ዘይኮነ ጥራሕ ሲ ብስታስቲክስ፣ ብዘቕርቦ ሽልማታት፣ ብዝሰርሖ ስራሕ፣ ተዲኻ ኣለኻ። ትማሊ ኣንቢበ፣ ኣብኡ እኮ ኣንቢበ ኣነ ገሪምኒ። ሽዑ ተሓጒሰ። ንምንታይ ተሓጒሰ ከማለይ ማለት ሰብ ክቡር እዩ ኩሉ፣ ግን ዘኽብሮ ተሰሪሑ ኢኻ። እንደገና ከዓኒ ምስቲ ክቡር ዝሰርሐ ክቡር ሓዊ ተለካ ከዓ መሊስካ ትሕጎስ ማለት እዩ። ብመንገድኻ ኣነ ቅድሚ ሕጂ ርእየ እንደ ምሳኻ፣ ግን ክንዕልል ኢልና ምስ ሓሰብኩ እስከ ብዛዕባኡ ሲ መን እዩ ኢለ ምስ ኣተኹ ገሪምኒ። ብዙሕ ደርፍታት፣ ብዙሕ ኣዋርድ ተሸሊሙ፣ ብዙሕ ኖሚኔት ኮይኑ፣ ክሳብ ናይ በዓል ዓዲ እንግሊዝ ገለ እዩ ርእየዮ እየ ማለት እየ። ሶስ ጽቡቕ ኣለኻ። MTV Europe፣ MTV Europe ሲ ወሲዱ፣ ያ። MTV ኣፍሪቃ ከማን ኣዝዩ ከቢድ እዩ። Nimefurahi sana kukuona mzee, umependeza kutoka UG. Tunajitahidi hivyo ilivyo. Em, niambie kuhusiana na nomination za MTV, na hii ni mara yako ya ngapi kuwa nominated? Hii mara yangu ya pili. Mara ya kwanza ilikuwa MTV Europe 2006, MTV Europe for the best African artist. And this is the next one for the Mama Evolution. I mean, kwa kweli, this is not a category that you just wake up and be part of. You need to have been here and work so hard to be part of it. So, heshima, I mean, I feel so respected. Afrika Mashariki imepata nomination nyingi kidogo mwaka huu. Unazungumziaje hiyo revolution? This is our time. This is our time. Unakumbuka kuna wakati tulikuwa naongea mimi na wewe, nikakwambia ati East Africa tukiungana kama team, if the music is together, this is the beginning of East Africa. East Africa is the next big thing. That's what it is. I am chameleon. I am chameleon. Eh bana, shukrani sana kwa hiyo time bro, kutoka UG 256. Safi sana Ayo, asante sana. Nimefurahi sana kuona tena. Me too, too. ደፎ ኣብ ኤሮጳ ኮይኖም ዝበለፀ ኣፍሪካዊ ኣርቲስት ኖሚኔት ክገብሩካ it's not easy። ኣዝዩ ኣዝዩ ዓቢ እዩ። ብምንታይ ሌላኹም ምስኡ? ኣጋጣሚ ተላሊኹም ወይስ ባዕልኻ ተላሊኻ ወይስ ባዕሉ፣ ከመይ እቲ ሌላኹም ምስኡ? ሕጂ ከምዚ ዝብለካ እዩ፣ ኣዝዩ ዓቢ ደራፋይ እዩ። ወርልድ ካፕ ዋንጫ ዓለም ፐርፎርም ዝገበረ እዩ ንኣፍሪቃ ወኪል። ዋንጫ ዓለም እየ ዝብለካ። ምስ በዓል ሻኪራ። ብኡ መንፀር ውሰድ። ሕጂ እንታይ እዩ ስማዕካ እዩ ትቐኒ ኢኻ ሓንሳ ሓንሳ ይሕዘካ እዩ ማለት እዩ። ማዕረ ምስ ከምኦም ዓይነት ሰባት ትሰርሕ ዕድል ምርካብ ከዓ ቀሊል ኣይኮነን። ከምኡ ሰሪሕካ ሕጂ ኣብ ዓዶም ኣዋርድስ ኣሎ፣ ንኣብነት ዝበለፀት ናይ ዓመት ደርፊ፣ ዝበለፀ ከምዚ፣ ዝበለፀ ፀሓፋይ፣ ዝበለፀ ድምፃዊ ገለ ምሽ ኣሎ። ሕጂ ትቐንእ ከዓ እስኻ ኣብቲ ቅናትና ቁሩብ ከምኡ ስለ ዝጎድለካ ሲ ኣነ ከዓ ኣብዚ ምስዚኦም በፂሐስ ናብዚ ዓደይ ከምዚ ክምለስ ከለኹስ ኣብዚ ሪኮግናይዝ ምኾንኩ ነይረ ኢልካስ ትቐንእ። ሕጂ የቕንኣካ እዩ እቲ ናቶም ኣቺቭመንት ኣብ ባህላዊ ተዲኻ። እዚኦም ዓበይቲ እዮም። እሞ እንታይ ድዩ ገሪምኒ ማለት ሲ ከምኡ እዩ ነው ኩሉ ዋላ ብሂወት ተሪኢኻዮ ሳሚ ንእሽተይ ከለኻ ቆልዓ ከለኻ ምስ ቆልዓ ኢኻ ትኸይድ፣ ኣእምሮ ተለካ ግን ምስ ዓቢ ትኸይድ ኢኻ፣ ብቕዓት ተለካ ምስ ዓቢ ትኸይድ ኢኻ። ተረዲእኻኒ ኣለኻ? ብቑዕ ስለ ዝኾንካ ኢኻ ምስኡ ሰሪሕካ ኢለ እየ ዝግምት። ከምኡ እቲ መምዘኒ ናይ ብቕዓት ነው። ከምታ ኣብነት ደምፀኹልካ እታ ንእሽተይ ቆልዓ ኮይኑስ ምስ ዓቢ ኸይድ ብዕድመ ኣይኮነን፣ ብቕዓት ስለ ዘለዎ ምስቶም ዓበይቲ። እስኻ እውን ብቕዓት ስለ ዘለካ ኢኻ ምስኡ ሰሪሕካ እንደገና ምስኡ ትኸይድ ኢለ እየ ዝኣምን ኣነ። እሱ እቲ መምዘኒ ናተይ። ሓንቲ ወይ እንታይ ኢልካኒ? ትቐንእ ኢልካኒ። እዛ ትቐንእ ክምለሳ እየ። ድሕሪ እዛ ከበብዋ ምስኡ ምስራሕካ ልክዕ ከምኡታት ዓይነት ከምዚ ኣፍሮ ቢት ዓይነት ዝብልዎ ደርፍታት ኢኻ ትሰርሕ ነይርካ። ካልኦት እውን ሓዊስካ ኣለኻ፣ በዓል ስኬልስ ገለ ዝበሃሉ ገለ ኣብ ደሓር ዝሰራሕካዮ እዚ። ሽዑ እውን ዝሰራሕካዮ ኣሎ፣ ሽኮሪናታ ናይ ባንዴራ ናይ ኤርትራ ገለ ኣሎ። ከምኡ ዓይነት እስኻ ብተፈጥሮኻ ከምኡ ዓይነት ሙድ እዩ ዘለካ። ከየግፋዕካ እስከ ንገረኒ ኣብቲ ሙድ ናትካ። ከምኡ ሙድ ኣለዎ ሳሚ ኢለ እየ ዝግምት ኣነ። ቆሎ ናትካ ከመይ እዩ ሙዚቃ? ከምኡ ትብል ኣለኻ። ካብ ኤርትራ ትሕዘ ጓይላ ይፈቱ ድየ ነይረ። ዋላ ጓይላ ይደርፊ። ዋላ ገለ ኣዕሩኽተይ ነይሮም ሕጂ ኣብ ጓይላ ዝደርፉ ነበሩ ኣብ ኣስመራ። እቲ ዘመናዊ ኣነ ደርፈሎም ነይሮም ማለት ነይሮም። ንእሽተይ ኮይኑስ ዘመናዊ ኣነ ደርፉ። እሶም ናይ ጓይላ ደረፍቲ ኮይኖም ማለት እዩ። ናይ ቶርታ ገለ ምሽ ኣለዉ ገለ ጥበብ። ዋላ ንእሽተይ ካብኦም ኮይነስ ይወዝም ነይሮም። ሕጂ ጸኒሕኒ እዩ ማለት እቲ ናይ ሞደርን ሙዚቃ ምፍታው ሲ ጸኒሑ። እሞ ከምኡ ከ ኢለካ ኣነ ክርእየካ ከለኹ ኣብኡ ብዙሕ ነገር ኣሎ ይረኣየካ እዩ ሰብ ምሽ ከም ዘለካ ንባዕሉ እውን ኣብኡታት ገለሲ ዋላ እቲ እንግሊዝኛ ቋንቋ ሓዊስካ ከም ናቶም ልክዕ እቶም ኤምሲ ዝኣትዉ ምሳኻ ገለ ይረኣየካ እዩ። ናይ ከምኡ ዓይነት ኣለካ። እንታይ ኮንካ ደኣ ኢኻ ናብ በዓል ተመሊስካና ንዓና ማለት ሙዚቃ እንዲ ዓለም ለኻዊ። እዚኣ እንታይ መሲልካ ቅጫ ዓርከይ? ፅቡቅ፣ thank you። ዕላልካ ኢንትረስቲንግ እዩ። ከምዚ ይሓተኒ ድኸውን እንዳበልካ ምሻሎ ትሓተኒ እባ እዚኣ ትብል ትምልስ ሕተኒ ባዕልኻ። ከምኡ ዓይነት ሕቶ እዩ። እንታይ መሲልካ? ኣነ ብዙሕ ናይ ጓይላ ፋን ኣይኮንኩን። ከም ዘዕለልካኒ እዩ። እንታይ ተዓዚበ መሲልካ ኣብ ናትካ ሓቢቢ? ንኣብነት ሓንቲ ሎንግ ሎንግ ታይም ትብል ዝደረፍካያ ኣላ፣ ሓንቲ ቢዩቲ ትብል ኣላ። It's been a long, long time. Long, long, long time. My heart is going down. I want you for all time. For all time. You are my sunshine. Zimekuwa siku mingi bila wewe, maisha magumu. Ndagukunda chérie. Hey, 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 yeah. Oh, yeah, yeah, yeah. Hey, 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 yeah. Oh, yeah, yeah, yeah. Hey, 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 yeah. Oh, yeah, yeah, yeah. ዋህ ካብ ትብልኒ ሓፂር መዓስ ኮይኑ፣ ካብ ግዜ ናብ ግዜ ፍቕሪ እምበር ዘይዱ። ቆማት ኢኺ ሰገና ኣካይዳ፣ ጽብቕቲ መልክዕ ግርማ ዝዓደላ። ዝደረፍካያ ኣላ፣ ሓንቲ ቢዩቲ ትብል ኣላ ዝደረፍካያ። ኮኾብ ሰማይ ጽላል ባሕሪ፣ ማዕረ ምሳይ ንበሪ። ብርሃን ኢኺ መልኣኽ ጸበባ፣ ምልእቲ ፍጥረት ኣበር ዘይወጻ። ኮኾብ ሰማይ ጽላል ባሕሪ፣ ማዕረ ምሳይ ንበሪ። ብርሃን ኢኺ መልኣኽ ጸበባ፣ ምልእቲ ፍጥረት ኣበር ዘይወጻ። Ready if you ready, woman, that's good. You cook me injera, woman, you keep me in the mood. Tigrinya girl, you brown and so bold. I treasure you more than the diamond and gold. Why? I know you want me. You look a million, not disarm me. With him again, girl never desert me. From Asmara to Kampala, never forget me. ኮኾብ ሰማይ ጽላል ባሕሪ፣ ማዕረ ምሳይ ንበሪ። ብርሃን ኢኺ መልኣኽ ጸበባ። ከምኡን ከምአን ዝኣመሰላ ኣለዋ። ኣብኡ እቲ ሓይሊ ናትካ ክሪኦ ከለኹ ምስቲ ካሚልዮን ማዕረ ዓቕሚ ኣለኩም። ናይ ከምኡ ከምዚ ናይ ኣፍሮ ቢት ፍትወት ዘለካ ኮይኑ ይስምዐኒ። ከምኡ ዲኻ ንስኻ ሓቢቢ? ዋ፣ ብልክዕ፣ ጽቡቕ ኣለኻ፣ ኣይተጋግኻን። ኣብ ኣፍሪካን ሚውዚክ ኣፍሮቢት፣ ሬገ ፈቱ እየ። ብሓጺሩ እዚ ኣብዚ ኣፍሪቃ ኣብዚ ከባቢ ስፔሻል ድሓርካ ምስ ኣፍሪካን ሚውዚክ ምስ ምውጻእና፣ እቲ ካብ ዓዲ ምስ ወጻእና ሲ እቲ ኤክስፖዠር ሽዑ እንዲ ዝጅምር፣ እቲ ደስ ዝብለካ ዓይነት፣ ኣብ ኤርትራ ከለና ምናልባት ውሑዳት ቅድም ሙዚቃ ናይ ተኣሽሙ ኢና ንፈልጥ ነርና፣ ናይ ዘመናዊ። ምስ ወጽኻ ግን ብመንጽር ብዙሕ ስለ ትፈልጦ፣ ሕጂ ምርጫታት ምስ ሰማዕኻ እቲ ንልብኻ ዝረኽበካ ዓይነት ሙዚቃ ትረክብ ማለት እዩ። እምበር ኣፍሮ ከም ዝበልካዮ ኣፍሮ ቢት ፈቱ እየ፣ ዳንሶል ፈቱ እየ፣ ሬገ ፈቱ እየ፣ ናይ ዳርጋ ናይ ጸለምቲ ሙዚቃ እዩ ማለት እዩ። ብሓፈሻ ጸሊም ዝበሃል ኣብ ዓለም ደረጃ ዘሎ፣ ተረዲኣኒ? ተረዲእካ፣ ተረዲእኒ። ንምንታይ እዛ ሕቶ ኣምፂኤልካ? ኣነ ክርእየካ ከለኹ እቲ ናይ ሳሚ ቆሎ ኣብ ከምኡ ዘንጎድጉድ እዩ ዝመስለኒ ንዓይ። ማለት ቆሎ ክብለካ ኔጌቲቭ ቋንቋ ኣሎ፣ ፖዘቲቭሊ ግን ተረዳእኒ። ሙድ ንበሎ፣ ሙድ ብትግርኛ ቆሎ እዩ ክትርጎም ከሎ ሳሚ ዓርከይ። ከምዚ ዘውርድ ገለ ንምንታይ ደኣ ካብ ሞ ደኣ እሞ ማለት ሲ ኣብኡ ሓይሊ ኣለካ፣ ኣብኡ ፓወር ኣለካ። ንገዛእ ርእሱ እቲ እስኻ ዝረኣኻዮ ነገር ዝረኣየኒ ኣሎ፣ እሱ ደሓር ክንዕለሉ ኢና። ንምንታይ ኢኻ ምስኣቶም ትሰርሕ? ነቲ ቋንቋ ናትና፣ ባንዴራ ናትና ምግባር፣ ተረዲእኻኒ ኣለኻ? እቲ ሽም ንባዕሉ ኤሪትሪያን ሳሚ፣ ምስኦም ኣሕቲኻ ሲ ንዓና ንቕድሚት ክተውፀና፣ ናብ ዓለም ክተላልየና ምዃኑ እዩ እቲ ናትካ ውሽጣዊ ስምዒት ዝርድአኒ። ግን ንምንታይ ኢኻ ደኣ እሞ ናብዚ ናትና መፂኻ ከዓ ንቁሩብ ከመይ ተረዲእኻያ እታ ሕቶ ምሽ? ያ፣ ያ። እወ፣ ሕጂ እንታይ መሲልካ? ሓንቲ ኢድ ተኣሽሙ እያ፣ ሓንቲ ኢድ በይና ኣይተጣቕዕን እያ። እዚ ኩሉ ግዜ ደራፋይ ከዓ ከምዚ ምሻሎ ንሕና እኮ ኣይበፃሕናዮ፣ ግን በታ ንእሽተይ ዓቕምና ኩሉ ግዜ ሆም እዚ ቻሪቲ ስታርት ኣት ሆም ምሽ ዝበሃል ኣሎ። ፋውንዴሽን ናትካ ኩሉ ግዜ ካብ ዓድኻ እዩ ዝጅምር። ድሓን ኩሎም እዞም ንዕለሎም ዘለና ሕጂ በዓል ካሚለን መጀመርታ ነቲ ናይ ዓዶም ተኣሽሙ ሲ ወላ ኢንተርናሽናል ደረፍቲ ይኹኑ እምበር ኣይገደፍዎን። ብቋንቋኦም ብገሊኦም ብባህሎም ሲ ይደርፉ እዮም። ተረዲእካ? ሕጂ እንታይ ኢኻ ትደሊ መሲልካ? ኣብ ዓድኻ ዘለካ ተቐባልነት መጀመርታ ቀዳማይ ሰማዓይ ናተይ እቲ ኤርትራዊ እዩ። ተረዲእካኒ? ካልእ ትረፍሲ ቅጫ ከማን ዋላ እንድሕር ወፂኣ ርኢኻ ኤርትራዊ ብምዃንካ ጥራሕ ሲ እዛ ወዲ ደኣ ዓርክና እንድያ ወይ ገለ ኢልካ ከማን ክሊክ ጌርካ ክትሪኣ ትኽእል ኢኻ። ንኻልእ ሰብ ሰንስ ዘይክትቦ ትኽእል ኢኻ። ካብኡ ናብኡ ማለት እዩ። ሕጂ ሰሪሐ ከዓ ኣብ መጀመርታ ፑሽ ገይረ እየ ማለት ሲ ተሪኢኻዮ ከበቦዋ ምስ ተሰርሐት ቢቲ ፎር ታይም ሎንግ ታይም ትብል ኔቨር ለት ዩ ጎ ትብል ገለ ዳርጋ ፑሽ ገይረ እየ ብዙሕ ማለት ሲ ምስቲ ደይፀንሐ ምዃኑ ከዓ ዳርጋ ኣብ ዊዝን ኣብ ዓመት ክልተ ሰለስተ እንዳስራሕኩ ከይደ ማለት እዩ። ገሊኡ ደይወፀ ኣሎ ገለ። ሕጂ እቲ ፊድባክ ግን ሓንሳ ሓንሳብ ይስምዓካ ነው። ቀሊል ኣይኮነን ማለት ተውፅኦ ወፃኢ ትደኽሞ ንዕኦም ንክትረክብ ትሰርሖ ቀሊል ኣይኮነን። ከምዚ ኣነ ከይደ ንቅጫ ዓርከይ ኣይኮንኩን ዝረክብ ዘለኹ፣ ቅጫ መተዓቢተይ ዓርከይ እዩ ገለመለ ከይደ ዋላ ገዛኻ ኳሕኪሐ ክረኽበካ ኣይከብደንን ወይ ስኻ ንዓይ ከምኡ ማለት እዩ። ሕጂ እቲ ንዕኡ ትሓልፎ መድረኻት በቲ ፊድባክ ከዓ ብዙሕ ሰብ ከዓ ንለውጢ ከዓ ዘይተዳለወ ኮይኑ ከዓ ፀንሓካ። ተረዲእካኒ? ሕጂ ሙዚቃ ነቲ ውሑድ ግደፎ ዝበዝሐ ዋላ ሕማቅ ክህሉ ክእል እንዲ ውሑድ ሰብ ከዓ ንፉዕ ሰብ ወይ ካልእ ሕጂ ነብሰይ ኣይኮንኩን ደእቱ ዘለኹ ብሓፈሻ እየ ዝዕለካ ዘለኹ። ንዑ ከ ንምንታይ ደይ ይተባባዕ? እስኻ ብዙሕ ክሬቲቪቲ ዝሰራሕካሉ ብዙሕ ዋጋ ደውፅኻሉ እሞ ትግርኛ ኣብ ናይጀርያ ተሰሚዑ ዘይፈልጥ ኣብ ናይጀርያ እንድሕር ኣነ ትግርኛ ስሚዐካ እስኻ ናይጀርያ እንድሕር ኬድካ እስኪ ክፍለ ሃገር እየ ዝሰግር ዘለኹ። ሕጂ እዚ እስኻ ክትርድኦ ወይ ከዓ ካልኦት ሰባት ክርድኦ ወይ ኣነ ክርድኦ ብኡ መንፁ ከዓ ከተባባዕ ገለመለ ትደሊ ኢኻ ነው ምሳሌ ቁሩብሲ ደይተገብረ ከዓ ኢኻ ማለት ሲ ኣብቲ ሪስክ ዘለዎ ነገር ኢኻ ትኣቱ ዘለኻ ማለት እየ። ሪስክ ኢኻ ትወስድ ዘለኻ። ሕጂ ፖዚቲቭሊ እቲ ሰብ ብዙሕ ስማዕ ደሎ ደርፍታት ሕጂ ትሪኦ ኣለኻ። ተረዲእካ ኣሎ? ናይ ከመይ ዝበለ ደርፊ ዝሰርሑ ሰባት ዘይተሰምዐ። ኣንታ ሰብ ወሓደ በብሓደ፣ ኣንታ ሰብ ወሓደ በብሓደ፣ ኣንታ ሰብ ወሓደ፣ ኣንታ ሰብ ወሓደ በብሓደ፣ ኣንታ ሰብ ወሓደ፣ ዝኣቱ እምበር ዝወፅእ ዘየለ። ፈጣሪ ኣሎ ሓዋይ ትብሎ፣ ሕደግ በሎ እንተዘየሎ ልቢ ለባም ኣሎ። I don't know። ሓንሳብ ከዓ ዘይትፅበዮ ደርፊ ገለ ከዓ ተኣሽሙ ትሓካ። ሕጂ ዋላ እቲ ኢንዳስትሪ ናትና ተሓዋዊስና ኣሎ። ኣንፈትና እውን ስኢልና ኣለና። ሰራሓይ ኢና በይና ኣብ ክልተ ዓለም ተቐርቂርካ ስለ ትሰርሕ ማለት እዩ። ግን እንታይ ገሪምና ኣነ ናትካ ኣብ ኬንያ ከም ዝስማዕ ኣነ ሰሚዐ እየ ነው። ኬንያውያን ይሰምዕዎ ማለት እዩ። ኬንያውያን ኢለ ኤርትራውያን ኣይኮንኩን ኢለ ኣብ ናይጀርያ ኪድ ኣብ ካልእ ኣብ ካልእ ብሓፂሩ ሲ በዓል እዚ ናይ ኡጋንዳ ዝስምዖ ዞባታት ኣብ ኩሉ ስማዕ ኢኻ እስኻ። እቲ ቢት ይሰምዕዎ እዮም፣ ንዓኻ እውን ብከምኡ ፈልጡኻ እዮም። ናባኻ እየ ክምለስ። ሰብ ኣብ ዕቤቱ ክነግረካ ኢለ ኣይኮንኩን፣ ክነስፍሖ ስለ ዝደለና ኣስፊሕካ ክትምልሰለይ። ገዛውትኻ ትመፅእ፣ ኣብ ገዛውትኻ ትፃወት ኩዕሾ ገለ፣ ሽዑ ናይ ቀቤለ ከፍተኛ ገለ እንዳለ እዩ ዝኸይድ። እስኻ ሕጂ በቲ ዝዓበየ ኢንተርናሽናል መፂኻና፣ ሽዑስ ንምንታይ ኢኻ ንታሕቲ ወሪድካ? እዚ ክትገልፀለይ ዝፀናሕካ ፊድባካት፣ እንደገና ዋጋታት ዝኽፍለካ ብዙሕ ስለ ዝኾነ እዩ ኢልካ ኢኻ ክትነግረኒ ፀኒሕካ፣ ፃዕሪ ስለ ዘድልዮ። ግን ኣነ እንታይ ምረኣኽዎ፣ እቲ ናትካ ዓቕሚ፣ እቲ ናትካ ንዓና ትበና፣ እቲ ናይ ኤርትራውያን ትበና ብዙሓት ክገብርዎ ይኽእሉ እዮም። እቲ እስኻ ትገብሮ ግን ብዙሓት ሰባት ክገብርዎ ኣይክእሉን እዮም። ተረዲእካኒ ኣለኻ ኣባህላይ? እዋ። ስለዚ ሕጂ ንምንታይ እንታይ ኢኻ ካብ ኣለኹ ዓቐበት መሲልካ? ወሪድካልና ሓቢቢ? ንገረኒ፣ ንገረኒ። እዋ፣ ሕጂ እንታይ ይደሊ ኣለኹ መሲልካ? ኣብቲ ዓቐበት ሲ፣ ከም ዝበልካዮ፣ ሕጂ ኣነ ብዙሕ ከም ዝበልኩኻ ናይ ብዙሕ ናይ ጓይላ ተኣሽሙ የብለይን። ማለት ቴስት የብለይን። ዋላ እተን ጓይላ ዝሰምዐን ሕጂ ከማን ኣነ ናተይ ዋላ ሲ በቃ ክቐርብ ኣለኒ ኢለ ገለ ምስ ነብሰይ ሰኣሽ ስለ ዝገብር እምበር፣ እተን ጓይላ እውን እንተኮይነን እተን ናይ ቀደም ጓይላ ናይ በዓል ጣኒቆ ዝነበራ፣ በዓል እቲ ግዜ ቅድሚ 2000 ዝነበረ ገለ መለ ናይ በዓል ቴድሮስ ኡሩሩ ገለ ተደይካ ኣለካ ዝነበረሉ እቲ ቀደም እቲ ንስኻ ዝዝክሮ እቲ ሙድ ዝነበረሉ ናይ ደርፊ ንዐን እየ ዝሰምዕ፣ ዋላ እተን ዝሰምዐን ማለት እየ። ሕጂ ሓደ ፀገም ይብሉን፣ ባህልና እዩ። ወላ ሓንቲ በዓል ካሚልዮን ሎካል ናይ ዓዶም ዝደርፉ ኢንተርናሽናል ከዓ ደርፉ ማለት እዩ። ኩሉ እዮም ደሞ ኣለዉ። ሕጂ ኣብኡ እውን ብቑዓትካ ምርኣይ ፀገም ዘለዎ ኮይኑ ኣይስማዕን። ግን ማዕረ ማዕሪኡ ፖፑላሪቲኻ ትስእን ኢኻ። ሕጂ ሽግር ኣነ ክሪኦ ከለኹ ኣብ ዝሓለፈ ግዜ ኣብቲ መጀመርታ መፂና ብናይ ወዲ ትካቦ ደርፊ ክመፅእ ከለኹ ድሕሪኡ ገለ ትስታይ ገለ መፂኡ ድሓር ፑሽ ጌርገ ፈቲነ ፈቲነ ስቕ ኢሉ እቲ ዩቲዩብ ብጓይላ ዓለቕሊቑ፣ እቲ ሰብ ከዓ ጓይላ ጥራሕ ዝሰምዕ ኮይኑ። ካብ ማይ ንዓፀ ሓጎስና ለሰ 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 ካብ ማይ ንዓፀ ሓጎስና በሰ። ንስኻ እውን ኣብ ሓደጋ ትወድቕ ማለት እዩ። ተረዲእካ ኣሎ? ሕጂ እንታይ ትገብር መሲካ? ነቶም ከምዚ ከማኻ ፈተውትኻ፣ ፈተውተይ ገለ ኣብ ቀረባ ኣለኹ ገለ ኢልካ ስሕብ ኣቢልካ ክትመልሶም ትደሊ፣ ዋላ ጓይላ ጌርካ። ተረዲእካ ኣለኻ? ተረዲእካ። ሕጂ እቲ ፀገም እቲ ሕብረተሰብና እውን ዳርጋ ተጋጊ 90 ካብ 100 ጓይላ ተቐሪብካሉ ጥራሕ ዝሰምዕ ኮይኑ ኣሎ መስለኒ። ተረዲእካ ኣሎ? ሕጂ በይንኻ ሕጂ ሰሪሐ እየ። እዛ ናይ መወዳእታ ስራሕ እኳ ስራሕ ቀላል ስራሕ ኣይኮነትን። ክንደይ እዩ ኣብ ዩቲዩብ ሰብ ተገዲሱ ርእይዋ፣ ክንደይ እዩ ተኣሽሙ ገይርዋ። ካልእ ከዓ ካልእ ጓይላ ከዓ ምፅእ ዋላ ጢም ጥራሕ ትበል፣ ትሕዝቶ እንታይ እዩ፣ ክሬቲቪቲ እንታይ እዩ ብዘየገድስ ከዓ ሰብ ከመይ ፊድባክ ክህብ ኣሎ። ሕጂ እቲ ጓይላ ተገዲድና ኢና እቲ ማጆሪቲ ዝስሕበና ኣሎ እምበር ኣነ ቁሊሕ ኣይምበልኮን ነይረ። ማለት ብዙሓት ናይ ከምኡ ደረፍቲ ስለ ዘለዉ ንፉዓት፣ እቲ ህዝቢ ሰማዓይ ተዝኸውን ነይሩ ሞር ኣብቲ ዘመናዊ ብዙሓት ከማይ ንፉዓት በዚ ካባይ ንፉዑ ተኣሽሙ ነይሮም። ሳላ ዝተሳዕለ ዝተረኽበ ዘየለ ጥሜትን ዕርቃንን ብዕልና። ስነ ጥበባዊ ትኩ ኣለም ኣብ ጥበብ ኤርትራ ካብቶም ዝቑጸሩ በጻብዕ ግን ከኣ ዓንዲ ምዃኑ ምስክር ዘድልዮ ከም ዘይኮነ ንሕና ንምስክር። ንእስነቱ፣ ኣእምሮኡ፣ ጉልበቱ፣ ሓይሉ፣ ፍልጠቱ ብዘይ ክፍሊት ንዝደኸመ ሕልናና ምጽንናዕ፣ ንዝናፈቐ የዕንትና ንብዓት፣ ንተስፋ ዝቖረጸ መሓውርና ጽንዓት፣ ንሓድነት ከም ህዝቢ ምርኩስ ኮታ ብጥበባዊ ብቕዓቱ ንህዝቢ ብዘይ ክፍሊት ህዝቢ እዩ ገንዘበይ እናበለ ከይሰልከየ ዝጎየን ዝጎይ ዘሎ ኤርትራዊ ስነ ጥበበኛ እዩ እሞ፣ ሕጂኸ ኣነ፣ ንስኻ፣ ንስኺ፣ ንሕና ከም ህዝቢ ንትኩእ እንመልሰሉ ሰዓት ኣኺሉ ኣሎ። ፍረ ብርኩ ዝኾነ ውሉዱ ህፃን ብሩክ ትኩእ ኣለም ንሕክምና ኣብ ሃገረ ኩዌት ብዓቕሙ ስድራ ቤት እኳ ክሕከም እንተጸንሐ፣ ግና ንዝለዓለ ሕክምና ናብ ኤሮፓ ክሕከም ሓካይም ወሲኖምሉ ኣለዉ። ስለዚ ትኩእ ኣለም ብዘለዎ ብዚ ናይ ሕጂ ዓቕሚ ብቕዓት ይኹን ናይ ቁጠባ ዓቕሚ ስለ ዘይብሉ፣ ኣነ፣ ንስኻ፣ ንስኺ ንትኩእ ኣለም ከምቲ ንሱ ኣለና ዝበለና ንሕና እውን ኣለናልካ ንበሎ። ሰላም ሰላም፣ ሓውኹም ጀማል ረመዳን እዩ። በዚ ኣጋጢሙ ዘሎ ናይ ወድና ማለት ብሩኽ ትኩእ ኣለም ናይ ዓይኒ ስንክልና ምስ ትገብርዎ ዘለኹም ሓገዛት ኣዝዩ ደስ ዘብል እዩ። ስለዚ ኩላትና ኣሕዋት ኤርትራውያን፣ ስፔሻሊ ከዓ ስነ ጥበባውያን ኤርትራ ዓቕምና ንብሩኽ ትኩእ ኣለም ንሕግዞ ፕሊስ ሓደራ ብል። ምክንያቱ 50 ለሚን ንሓደ ሰብ ሸኽሚ፣ ን50 ሰብ ግን ጨና ስለ ዝኾና ኩላትና በብዓቕምና ኢደይ ኢድካ ክንብል ይላቦ ማለት እዩ። ሰላም ሰላም ሰላም፣ ከመይ ኢልኩም ዝተፈተኹም ኣሕዋት? ሓውኹም ፍረ ሰላም ሙሴ እየ። ከምዚ ለምቅነ ዝረኣናዮ ኣብ ራሄና ቲቪ ወድና ህፃን ወዱ ስነ ጥበባዊ ትኩእ ኣለም ናይ ዓይኒ ፀገም ኣጋጢሙ ኣብ ሃገረ ኩዌት ይርከብ። ንሙሉእ ሕክምና ንኤውሮጳ ክኸይድ ተኣዚዙሉ። እቲ ዝተሓተተ መጠን ገንዘብ ልዕሊ ዓቕሚ ስድራ ስለ ዝኾነ ግን ፍቱዋት ኣሕዋት ሓገዝና ይጽበዩ ኣለዉ። ስለዚ ከምቲ ልሙድ ባህልናን ምትሕግጋዝ ልምድናን ንህፃን ብሩኽ ትኩ ብርሃን ኣዒንቱ ናብ ንቡር ንኽምለስ ኩሉ ናይ ፈጣሪ እኳ ተኾነ ኣብ ትሕቲ ፈጣሪ ናይ ነፍሲ ወከፍና ሓገዝ ስለ ዘሎ ሓደራ፣ ሓደራ በዚ ራሄና ቲቪ ኣዳልዮሞ ዘለዉ ኣድራሻ ናይ ጎፋንድሚ ኩላትና ዓቕምና፣ ምኽንያቱ ኣብ ሽግር ዘሎ ሰብ ንእሽተይ ሓገዝ ትበሃል የላን። ኣብ ሽግር ዘሎ ሰብ። ስለዚ ፍቱዋት ኣሕዋት በቲ ዓቕምና ንወድና ህፃን ብሩኽ ትኩ ምስ ስድርኡ ዓይኒ ንዓይኒ ብፍቕሪ ንኽጠማመት ምስ ኣሕዋቱ ከይተፀገመ ንኽጎይ ናይ ኩልና መፃኢ ተስፋ ዘለዎ ህፃን ናይ ኩልና ሓገዝ ክንብል እሞ ሓደራኹም። ሰላም ኣምላኽ ምሳኹም ይኹን። ንወድና ህፃን ብሩኽ ትኩ ብርሃን ንኽመልሰሉ ሰናይ ትምኒተይ እዩ። ሰላም ሰላም፣ መጀመርታ ኣብ ዘለኹሞ ሰላም ቅሳነትን ንምንየልኩም ሓውኹም ቆርጫጨ። ብምቕጻል ህፃን ወድና ብሩኽ ትኩ ኣለም፣ ወዱ ንኣርቲስት ትኩ ኣለም ናይ ክልተ ኣዒንቲ ዑረት ጸገም ኣጋጢምዎ ኣብ ከቢድ ስቓይ ይርከብ ኣሎ። ዝለዓለ ሕክምና እውን ንወፃኢ ሃገር ኢሎም ስለ ዘለዉ ኩልና በብዘለና ዓቕሚ በቲ ናይ ምትሕግጋዝን ናይ ምድጋፍን ባህልና ኢደ ኢድካ ክንብል በዚ ኣጋጣሚ ጻውዒተይ የቕርብ። የቐንየለይ። ኩልኹም ኣሕዋትን ኣሓትን ወድና ህፃን ብሩኽ ትኩ ኣለም ናይ ዓይኒ ብርሃን ንምርካብ ናይ ኩላና ሓላፍነት እዩ። ኢደይ ኢድካ ብምባል ብርሃን ንኹን። ሰላም ሰላም ኣሕዋት፣ ሓውኹም በረኸት ይስሐቅ። ነዚ ኣጋጢሙ ዘሎ ናይ ብሩኽ ትኩ ኣለም መጀመርታ እግዚኣብሔር ምሕረት ከውርደሉ ይልምን። ብዝተረፈ ናተይን ናትኩምን ሓገዝ የድልዮ ኣሎ እሞ ኢደ ኢድካ ኢልና ዓቕምና ንሓግዞ። ሰላምን ፍቕርን ንኩላኹም ይምነየልኩም። ኣብ ዘለኹም ሰላም። ሰላም ክቡራት ኣሕዋት፣ ህፃን ብሩኽ ትኩ ኣለም በዚ ወሪድዎ ዘሎ ናይ ዓይኒ መጉዳእቲ መጀመርያ እግዚኣብሔር ሙሉእ ምሕረት ክገብረሉ ሰናይ ምንዮተይ እዩ። ብምቕጻል ድማ ናተይ ናትካ ናትኪ ሓገዝ ብርሃን ዓይኑ ክኸፍተሉ ይኽእል እሞ የሕዋት ከምቲ ባህልና ሓደራኹም ኢደ ኢድካ ንበል ንሓግዞ። ሓውኹም ኣርቲስት ኣማኑኤል ድፋዕ። ሰላም ሰላም ኩልኹም ኣሕዋትን ኣሓትን፣ ሓውኹም ዮሃንስ ዮኔ። ከሕልፎ ደልየ ዘለኹ መልእኽቲ ድማ ወዱ ንስነ ጥበባዊ ትኩ ኣለም ወሪድዎ ዘሎ ከቢድ ናይ ምርኣይ ጸገም ክእለ ኣብ ፈጣሪ ኢደ ኢድካ ኢልና ሰላም ሰላም ኩላትኩም ኣብ ሙሉእ ዓለም ትርከቡ የሕዋት፣ ኣነ ሓውኹም ፉኣድ ኣልኣሚን እየ። ንህፃን ብሩክ ትኩ ኣለም ንዘጋጠሞ ጥዕናዊ ጸገም ንምሕጋዝ ኩልና ዓዓቕምና ንሓግዝ። የቐንየለይ። ዳዊት ወልደሚካኤል ይበሃል። ንሰብ ከም ሰብ ክትሕግዝ ኤርትራዊ ባህሪ እሞ ንህፃን ብሩክ ትኩ ኣለም ንብርሃኑ ናብ ንቡር ንኽምለስ ሕርካምካ ቅርሸይ ዋጋ ኣለዎ እሞ ሃየ። ሰላም፣ ሓውኹም ሓይለኣብ ጀገር እየ። ከም ወላዲ ኣብ ቦታ ወላዲ፣ ከም ሓው ኣብ ቦታ ሓውነት ኮይነ ክሪኦ ከለኹ፣ እዚ ኣብ ልዕሊ ብሩክ ወሪዱ ዘሎ ናይ ጥዕና ጸገም ናተይ ናትካ ተደሚሩ ጥዕና ብሩክ ይመጽእ እሞ፣ ስለዚ ሃቡ ክትወሃቡ እዩ ዝብል እሞ ንሃብ ክንወሃብ። ሓጎስ ካብ ምሃብ እምበር ካብ ምቕባል ኣይኮነን ዝርከብ። ብሩኽ ትኩ ኣለም ካብ ነፍሲ ወከፍ ኤርትራዊ ሓገዝ ይደሊ ስለ ዘሎ፣ ብሽም ኣቦኡ ስነ ጥበባዊ ትኩ ኣለም ዓዓቕምና ክንሕግዞ ለበዋ የመሓላልፍ። ሰላም ሰላም፣ ሽመይ ኢብራሂም ስሌማን ምራጭ ይበሃል። ብመጀመርታ ኣብ ዘለኹሞ ዕድመን ጥዕናን ይምነየልኩም። ካብኡ ክብሎ ደልየ ዘለኹ ሓወይ፣ ኣቦይ፣ ዓቢ ስነ ጥበባዊ ትኩ ኣለም በዚ ኣጋጢምዎ ዘሎ ናይ ወዱ ዓይኒ ስንክልና ብሩክ ከክል ሓገዝ ንሓግዞ። ባህልና ምትሕግጋዝ። በጃኹም እዚኣ ክለዋወኩም። ዓዓቕምና ንሓግዞ፣ ባህልና ምትሕግጋዝ ስለ ዝኾነ ከም ትሕግዝዎ 100 ካብ 100 ይተኣማመን እየ። ፕሊስ፣ እዚኣ ክለዋወኩም ዝኽእል። ኣብ ዘለኹሞ ዕድመን ጥዕናን ንምነየልኩም። ሰሰናዩ። ሕራይ ክቡራት ኣሕዋትን ኣሓትን ከመይ ውዒልኩም? ሽመይ ጸጋብርሃን ጎይትኦም በሃል፣ ደራስን ጋዜጠኛን እየ። ንሓውና ትኩእ ኣለም፣ ወዱ ብሩኽ ናይ ዓይኒ ጸገም፣ ከቢድ ናይ ዓይኒ ጸገም ኣጋጢምዎ ስለ ዘሎ ኣብ ኤውሮጳ መጺኡ ክሕከም ድማ ስለ ዝተባህለ ዓዓቕምና ክንድግፎን ክንሕግዞን ይጽውዕ። ምድግጋፍ ምትሕግጋዝ ባህልና እዩ እሞ ኩላትና ኢደ ኢድካ ኢልና ክንተሓጋገዝ በዓል ምሉእ ተስፋ እየ። የቐንየለይ። ሳላ ዝተሳእለ ዝተረኽበ ብዘየለ። ጥሜትን ዕርቃንን ብዕልና ደበለ። ብባድነት ጅባ ክብሪ ክልካ። ንሕና ከም ፍጡራት ኣብ ፈተነ ከም ዘለና ኣነ፣ ንስኺ፣ ንስኻ ንኣምን ኢና። ህፃን ብሩክ ትኩእ ኣለም ድማ ሰኣን ሕክምና፣ ሰኣን ሕርካም ቅርሺ ኣብ ጸላም ንኽበሊ ምፍራድ ግና ሕልናና ዝቐትል፣ ጸገምና ዘመስክር ከይከውን። እምበኣርከስ እጃመይ እጃምካ እዩ። ንህፃን ብሩክ ከኣ ካብ ዘላትና በረከት ከከም ዓቕምና ብምምጣው ከም ወለዲ ከም ኣሕዋት ኢደ ኢድካ ንበል። ስለዚ ንህፃን ብሩክ ትኩእ ኣለም ብርሃን ንኹኖ፣ ኣለና ንበሎ። ናይ ሕክምና ሓገዝ ይደሊ ኣሎ እሞ ካብ ከብ ዘለና ንሓግዞ። ኣልማዝ መን ክትበሃሊ? ኣልማዝ መን ክትበሃሊ? ኣልማዝ ሽኮሪና ጸብሒ ትሰርሓለይ። ኣልማዝ ሽኮሪና እየ ጸብሒ ትሰርሐለይ ንዓይ። ኣልማዝ፣ ንዓኺ ጊታር ሃሪመ ይደርፈልኪ ኣለኹ። ብእውነት? ንስኺ ኣይትፈትውንን እዩ። ላ ፈትወካ እምበር። መቀልቲ ናይ ልበይ እምበር ፈትወካ። ንማሽን ክሕጎሰላ ጊታር ክሃርመላ ደልየ። ኣነ ንማሽነይ ክሕጎሰላ ደልየ ጊታር ይሃርመላ ኣለኹ። ንማሽን ጊታር ይሃርመላ። ኦ፣ ፍቕረይ፣ ካባኺ ተፈሊኻ ስለ ዘይነበር ከይዝርፍዋ እናበልኩ ካብ ዝጠራጠር በጃኺ ቃል ኪዳን ንእሰር። ኦ ክብርቲ ፍቕረይ፣ ኣበራ ኣልቦ ኾንኪ ምሒር ትፍቀር። ካባኺ ተፈሊኻ ስለ ዘይነበር ከይዝርፍዋ እናበልኩ ካብ ዝጠራጠር በጃኺ ቃል ኪዳን ንእሰር። ኣሄ፣ ግደፍባ፣ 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 ከይተዕብደኒ። ቃልካ ክሰምዕ ኣይደልን፣ ትም በል ትም። ከይበዝሕ፣ ናይ ብሩኽ ወድኻ፣ ዓይነ ስውር እዩ ዓይኑ። ከምዚ ከሎ ግን ተጠኒሱ ብሩክ። ኣሃ። ቃል ግን ኣላ ናተይ። ምሳቲ ቃል ናተይ ከኣ ወዲ ክውለድ ከሎ፣ ክልተ ኣዒንቲ ዘይብሉ፣ እተን ዓይቦን ዝበሃላ ዘይብሉ። እሱ ከይኣክል ከኣ በዚ ከም ገለ ወጻኢ ተደም እናፈሰሰ እየ ገዲፈ እዛ ዓዲ መጺአ፣ ሕክምና ኢለ ኣብዮምኒ፣ ገለ ገዲፈ መጺአ። ተስፋይ ትቑረጺ፣ ኣጆኺ ጽንዒ፣ ስኢነልኪ በጃኺ ጉልባብ ከይትኽልዒ፣ ተመስገን ኢልኪ ጥራይ ሸውሃት ግቐጺ። ኣይጨክን ልብኺ ትትረሪ፣ ኣብ ጎነይ ውዒልክስ ምሳይ ባሕደሪ። ኣሽምባይ ንስኻ ንስለ ናጽነት ነብሱ ዝበጀወ፣ ሰብ ክነሱ ንሰብ ሕማቕ ዝገበረ፣ ዘለኣለም ዝነብር እንዳተዘከረ። ዕትብተይ እንዲኻ ዋሕስ ህልውናይ፣ ተዘይተዓደልኩ ምሳኻ ምቕናይ፣ ጽንዓት ኮይኑኒ ኣሎ ብዝኽርኻ ምዝናይ። ማነይ ኢኺ፣ ማነይ፣ ማነይ ኢኺ፣ ማነይ ዓደይ መዓረይ፣ ማነይ ዘይትበርስ ማነይ። ሓወይ ዝበልክዎ እናሰርሐ ስራሕ ጓና፣ ጽልመት ደቂ ሰባት ምሂሩኒ፣ ዘይትጠልም ዘይትጭክን ኣደ ጥራይ ምዃና። እንታይ ክብሪ ኣለኒ ብዘይ ኣደይ ብዘይ ሃገረይ፣ ሬሳይ እኳ እንጀራ ብኽብሪ ክሳብ እታ መቓብረይ፣ ብህያብ ቀላዩ ዝግብኣ ኣደ ምርዳኣ፣ እንታይ ፋይዳ ኣለዎ እቲ ሓመድ ምስ በላዓ። ሓዳሽ ደርፊ ብተስፋ ኣለም ኣረፋይነ ቆርጫጭ ጎጆ ትብል ዜማ ናይ ቆርጫጭ ግጥሚ ከኣ ናትካ። ቆይኩ ብዚሕና ናብ መኣዲ መፍተ ጓና ኮይና ዓዲ። ዓደይ፣ ዓደይ፣ ዓደይ። ንሓድሕድ ዓያሹ ክበኣሱ፣ ደሞም ብጭካነ ይፋሰሱ፣ ጉዶም ምስ ተዘርወ ይጠዓሱ፣ ጸባ ዶ ሕፈስ እዩ ተፈሲሱ። ደጋፍን ተቃዋሚን ኢልና ንፈላለ ዘለና ሰባት ክንጸንዕ ኣለና ንሕና። ንስኻ እስላማይ ኢኻ። ብትኽክል። ረኤና ደና፣ ጌርና ደና፣ ረኤና። ኣታ መጣ ሎምኸ ወሎምኸ ዘለና ወሎምኸ ኣይ። ሓፍተየ ሽዑ እንዲ ነይሩ ኣጻብዕቲ ቆራዕራዕ ሓወየ። እንታይ ከምፀልካ ደልየ ኣብቲ ዝሰራሕካዮ ከማን ኣዚኻ ብቑዕ ኢኻ ኣብቲ ዝሰራሕካዮ። ሕጂ ብናተይ ኣንግል እየ ክዛረበካ ፀኒሐ። ኣብኡ ብጣዕሚ ኢኻ ብቑዕ፣ ምኽንያቱ ነዊሕ ዝተሰምዐ ደርፍታት ኣለካ፣ ከም በዓል ቤተይ ንኣብነት። እታ ኻኸቢተይ እታ መዕበይተይ ምስቶም መፋቕርተይ ምስቶም የሕዋተይ ዲርዲር ዝብል ኩላ ልክዕ ከም ብተየ ሎምስ ናፊቕያ ምስ ከድኩ ተፈልየ። ስድራይ ናፊቐ እምበር ምስ መታዓቢተይ ተሎብለኒ ልበይ ተሎብለኒ ልበይ ተሎብለኒ ልበይ ክምለስ ናብ ቤተይ። ንባዕሉ እታ ቪድዮ ክሊፕ ብጣዕሚ እያ ተፀልለኒ ንዓይ። ብዛዕባ ቪድዮ ክሊፕ በይኑ ክንዛረብ ኢና ድሓር። ናትካ ቪድዮ ክሊፕ ትርኤን ኩርናዓት፣ ንባዕላ እታ ኣታይ ትበልኒ ንባዕሉ እታ ከምዚ ክትብል ከለኻ ቆይዛ ወዲ ገለ። ኣታይ ትበልኒ መቐረት ግደፊ ዝናይ ሃሪፍዎ ፍቕረይ ክትብልኒ ልምዲ ግናይ እንድዮ ልምዲ ኸይኮነኪ ፍቕረይ ስኢነያስ ስመይ ከይሃሰኪ። ተኸይፈኒ ኢኻ ትዋሳእ ኣታይ ትበልኒ ገለ ኣለዉ። ኩሉ ከምቶም ዝለዓለ ዘለዉ ከምኣቶም ኢኻ፣ ትሕቲኦም ኣይኮንካን፣ ንሶም እውን ትሕቲኻ ኣይኮኑ። ኣብቲ ዝለዓለ ምሽ ኣሎ መዐቀኒ ኣሎ፣ ምሽ ክስቶ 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 ትብል። ንኣብነት ጣኒቆ ወትካቦ፣ ዳዊት ሽላን ገለ ሓደ ዓይነት እዮም፣ ምሽ ኣብቲ ግዜኦም ትሰምዖም በብናቶም። ምስዞም ካብ 2000ን ገለን 10ን ዝመፁ ማዕረ ኢኻ ትስማዕ። ትግርኛ ፅቡቕ እዩ፣ ዜማ ፅቡቕ እዩ፣ ቪድዮ ክሊፕ ብጣዕሚ እዩ ፅቡቕ። ከምኡ ማለተይ ኣይኮንኩን ኣነ። ኣነ ማለተይ ኣጋጣሚ ሓደ ሓደ ግዜ በጋጣሚ ኢኻ መፂኻ ንኡጋንዳ። ኡጋንዳ ክመፅእ ኢልካ ከም ዘይትመፅእ እፈልጥ እየ። ኩሉ ሰብ በጋጣሚ ናብቲ መፂዎ ዘሎ ዝመፅእ። ኣብኡ ምስ መፀኻ ግን ረኺብካዮ እታ ዓለም። እታ ዓለም ከዓ ላዕሊ ፀኒሑ ማለት እዩ። ካብኡስ ናባና ምውራድካ እየ ንማለተይ እምበር ኣብቲ ናትና እውን ኩሎም ክንዛረበሎም ኢና። ብጣዕሚ ብዙሓት ጥዑማት ግጥሚ ዜማ ዘለዎም ቪድዮ ክሊፕ ፅቡቓት ዘለዎም ኣበርኪትካልና ኢኻ። ኣብ ዝሓለፈ ከማን ኣይትበትኽን ኢኻ ከማን። ኣንሲ ኣትሊስት ኣብ ዓመት ሓንቲ ተመፅእ ኢኻ። ኣትሊስት ብዝወሓደ ማለት እዩ። ስለዚ ናብ ምንታይ ከምፀካ ደልየ፣ ሓንቲ ነጥቢ ኣልዒልካያ፣ እንታይ ኣልዒልካያ? እቲ ኦዲየንስ ኢልካኒ። እቲ ኦዲየንስ ሕጂ ምስ መብዛሕትኦም ጀምዓ ንዛረብ ኢና። ማይ ናብ ዘለዎ ዲኻ ክትከይድ ዘለካ ወይስ ማይ ናባኻ ክመፅእ ዓይነት እቲ? ግን ማይ ማይ እዩ። ማይ ማይ እዩ። ጎሮሮ ስለ ዝኾነ ናብ ማይ ዘለዎ ኢኻ ትኸይድ። እዚ ሎጂክ ኣባላይ ደርፊ ግን እቲ ኦዲየንስ ናብ ዘለዎ ኣይኮነን ዝኸደ። ምኽንያቱ ብዙሓት ስነ ጥበባውያን ኣብ ዓድና ተመክሮ ርኢና ኢና። ንኣብነት ኣነ ንስኻ ናብ ዝነበርና ኣሎ ጓይላ ዘመናዊ ባህላዊ ዶ ገለ ዝበሃል ከማን ዘይነበረ ብሓንቲ ካሴት ብሓይሊ እዮም ዝእትዉ ነይሮም። ጓይላ። እዋ፣ ብድሕሪኡ ሃይለ ዝጊ ኩሉ ሻዕ ዘልዕሎ ኣነ። ምኽንያቱ መቓይሮ ሪቮሉሽን ስለ ዝገበረ ናይ ኣበረ ኣምፅዋ። ዋጣ መፅያ ትዝክራ እያ። ግልብጥብጥ ኣቢላቶ። ስለዚ ሲ፣ እሱ እዩ ሒዝና መፂኡ፣ እሱ እዩ ወሲድና እምበር ንሕና ኣይከድናዮ። ስለዚ ንምንታይ ኢና ንኸይድ ሳሚ ዓርከይ? ኣትሊስት ኣነ ንምንታይ ዝርደአኒ መሲልካ ሓቢቢ? ኩነታት ናይ ቁጠባ ናትካ ሲ ማሻኣላህ ስለ ዝኾንካ ኣብ ኡጋንዳ መብዛሕትኡ ንቁጠባ ገለ እዩ ይደክም ምሽ ኣብቲታት ምፍታን እታ ቁጠባ መነባብር ስለ ዝኾን። እስኻ ግን ሲ እንታይ ስለ ዝኾንካ ኢኻ ናብ ከምኡ ዓይነት መደምደምታ ወሲድካ ተመሊስካ? ሕጂ እንታይ ይመሲልካ ቅጫ ዓርከይ? ሕጂ እቲ ኦሪጂናሊ ኣብቲ ስታይል ሳሚ መን እዩ እንድሕር ኢልካኒ፣ ንዓይ ማለት ኣነ ብድገልፆ ሳሚ ናይ ዘመናዊ ደራፋይ ገይረ እየ ነብሰይ ፈታናይ ዋላ ድሓን ምግናን ከይከውን ገይረ እየ ክርዳእካ። ሕጂ ግን ባህልኻ ስጋዕ ዝኾነ ተዴኻን ቶታሊ ኣይተብልን ማለት። ኣነ እውን ሕጂ ሓደ ግዜ ሲ ንዛረብ ገለ መለ ኣነ ሲ ምስ ሓደ ዓርከይ እዩ ደራፋይ እዩ ድምፃዊ ካብዞም ዓበይቲ ደረፍቲ ገለ መለ ቅድም እዩ ሞደርን ገለ ጓይላ ሲ ኣይትኽእልን ኢኻ ኮንካ ዲኻ ደይደርፍ ገለ ብለኒ። ኣንታ እታ ጓይላ ዳ ዕቢና እንዲ ኣነ ሲ እቲ በቃ ሙደይ ሲ ዘመናዊ እዩ ዝፈቱ ገለ መለ። ኖ ኖ፣ ምናልባት ትፈርሕ ከይትኾን ኣብቲ ጓይላ ምስራሕ ገለ ዕላል እዩ ዝመፅእ፣ ከም ዕላል እየ ዳኣለካ። ጆክ ያ ያ። መድሓን ደይ ንሰርሕ ገለ ኢለ ሰርሕ ማለት እዩ። ተዲኻ ኣለኻ። ሕጂ ንስራሕኩ ኣብ ጓይላ ወላ ምድራፍ ወላ ሓንቲ ይፅግመንን እዩ ማለት እዩ። ኩላትና ብዳዓበና ኢና፣ ባህልና ገለ እዩ። ግን ኣብ መወዳእታ ኣነ ምስ ከድኩ እዚ ዘመናዊ at the end of the time ገለ ነገር ትደሊ ኢኻ። ኖ፣ ሎሚ እንድሕር 10,000 ዶላር ኣውፂኻ ቅጫ ሰሪሕካ ሲ ተዲኻ ንኻ 5,000 ዶላር ዲኻ ኣውፂኻ፣ 2,000 ዲኻ በብዓሙ ማለት እዩ። ኣውፂኻ ተሰሪሕካ ቀፃሊ ከምኡ ክትከይድ ኣይትኽእልን ኢኻ። እንታይ ናበይ ይኸይድ ኣለኹ እውን ትብል ኢኻ ከም ሰብ ተዲኻኒ። ሌጌሲ ድየ ድገድፍ ዘለኹ? ሕጂ እንታይ ተፈራሪቑ? ኣይ ከም ነጥቢ መቐይሮ እቲ ህዝቢ እቲ ከምኡ ዓይነት ተቐቢሉ ሙሉእ ብሙሉእ ፎካስ ገይሩ ኣተባቢዕዎ። ኣይ ብኣታዊ ረኺብካ ነታ ካልኣይቲ ትመፅእ ክሊፕካ ካልእ ትረፍ ንኸብድኻ ግደፎ እሞ ነታ ክሊፕካ መስርሒ ተዲኻኒ ረኺብካ። ሕጂ ቀሊል ኣይኮነን። እዛ ናይ መወዳእታ ደምፀኽዋ ስራሕ እንድሕር እዛ ምስ ስጋዕ ናይጀርያ ከይዳ ተሰርሐት ስራሕ እያ ሕሰቦ። ነቲ ወፃእ እሞ ግደፎ ንዖም ንክትረኽቦ ስኬልስ ማለት ኣብ ናይ በዓል ዴቪዶ ናይ በዓል ባና ቦይ ስታንዳርድ ዘሎ ሰብ እዩ ማለት እዩ። ይገርም። ሕጂ ሓንሳብ ሓንሳብ ጓይላ ዶ ስራሕ ኣቢለ ገለ ቁሩብ ሓደ 5-6 ሚልዮን ተተራእየሲ ነቲ ሓንቲ ዝመረ መስርሕት ገለ ትብል እሞ ከዓ ተርዲኻ ኣለኻ። ሕጂ ክሳራ እዩ በቃ። ኣነ ክነግረካ ዋላ ከም ሰብሲ ዋላ ኣብ ካምፓላ ሲ ዳርጋ ኮንሰርት ዳልየ ከማን ኣይፈልጥ ነገር ቅጭ መፀና ሓንሳብ ሓንሳብ ባላይ ተርዲኻና ብዙሕ ኦኬ ካልእ ስራሕ ኣለኒ ሰሪሕ እናውረሉ ግን እቲ ደራፋይ ካብ ደራፋይ ማለት ብዓይኒ ድኾነ ሰብ ትምዘነሉ ሞያ እዩ። ድኾነ ሰብ እዩ ድምዝነካ ካባኻ ንታሕቲ ካባኻ ንላዕሊ ገለ ገለ ማለት እዩ። ተዲኻን ሕጂ ኣብዚ ኩሉ እቲ ሰብ ነታ ጓይላ ዝሰርሓ ከማን ገሊኡ ሰብ ናይ ከብዱ ገዲፉ እዩ ዝሰርሕ። ተዲኻን ሕጂ ወላ እቲ ናይ ጓይላ ምዕሩይነት እውን የለን። ፅቡቅ ጓይላ ተሰርሐ ክስማዕ ኣይትርእዮን ኢኻ። እቲ ዘይጠቅም ጓይላ ተሰርሐ ከዓ ክስማዕ ትርኢ። ተዲኻን ሕጂ ኣነ ቁሩብ እንታይ እዩ ኣብ መወዳእታስ ኦኬ ሰራሕ ኣለኹ ብክልቲኡ እየ ድፍትን። በዚ ከዓ ህዝበይ እቲ ናተይ ቲፎዞ ኣብ ጓይላ ቁሩብ ዝደለየኒ ሰብ ከዓ ከይስእነኒ ተዲኻና ኢለ ዝሰርሖ ዳ እምበር ፕራዮሪቲ ናተይ ኩሉ እቲ ዘመናዊ ኩሉ ግዜ። ዝገርመካ እታ ዘረባ ምድግጋም ከይትኾነና ኣለካ እቲ ብቕዓት ተረዲእኻ ኣለኻ። ኣነ ስለ ዝሃረፍኩኻ እያ ማለት ሲ ስለ ዘእተኻና ኢኻ። ብፍላይ ሕጂ ከይሓስኹ ማለት እዩ። ኣብዚ ደገ ትፈልጦም ኢኻ ኣፍሪቃውያን ኣለውና። ከምቲ ዝበልካዮ ንሕና ንባዕልና ክንጉብዝ ከለና ሲ ኣብ ፓርቲ ገለ ትሰምዖ ኢኻ ኣፍሪካን ሙዚክ ኢልካ ገለ መዓት እዩ። ሕጂ ከምኦም እየ ኣነ ዝስእለካ ኣብ ካልእ ዓዲ ሲ ንዓኻ ክውልዑኻ ከምቲ ንሕና ዘይንፈልጦም ከማን ሲ ናይ ሴኔጋል ድዩ ናይ እዚ ጓንዳ ድዩ ዋላ ናይ ካሜሮን ድዩ ዘይንፈልጦስ ኣፍሪካን ሙዚክ ኢልካ ኩሉ ሰብ ምሽ ሓቂ ኣብ ዲስኮ ገለ ውላዕ ነይሩ። ሳምኻ ከምኡ ክትውላዕ ስለ ዝሰማዕኩ እንደገና ከዓ ምሳና ኣለዉ ኣብዚ ዝቕመጠሉ ዓዲ ዝነበሩ ኣፍሪካውያን ኣለውና። ሕጂ ሰምዑኻ ንዓኻ ወዲ ዓድኻ ኢሎም ገለ ኢሎም ድሓር እቶም ሎጎታት ትጥቀመሎም ምሽ ባንዴራ ኣላ ግድን እታ ሳሚ ኤሪትሪያን ሳሚ ኣላ። ሕጂ ኣነ ይርድእኒ እቲ ኣምቢሽን ናትካ ናበይኻ ክተብፅሐና ደሊኻ ብስእሊ ጌርካ ብሽም ጌርካ ገለሲ ትእትወና ደሊኻ ኢኻ ንዓና። ሶ ብኸምኡ ክትከደለይ ስለ ዝደለኹ እየ ኣነ እንደገና ክፈልጥ ደልየ። እስከ ንኺድ ድኻም ኣለዎ ብጣዕሚ ፃዕሪ ኣለዎ። እዚ ናትና ንምንታይ ኣፅኒሐዮ ስለ ዝፈልጦ ኣነ ክንዕለልና እቲ ዘይፈልጦ ዓለም ክትዕለል ደልየ። እዞም 2020 ዝሰራሕካዮም እዞም ስኬልስ መን እዮም እዞም ስኬልስ? ከመይ እያ እታ ደርፊ? ብኸመይ ኢኹም ሰሪሕኩማ? ክንደይ ከይወፆ? ናይጀርያ እንታይ እስከ እዚ ዓለም ናቶም እስከ ዕለልና። ምስ መን ዓለም ከም ትራኸብ ምእንታን ዓርከይ ማዕረይ ሰብ ክፈልጠካ። ብዓይኒ ኤርትራውያን ስነ ጥበበኛታት ወይ ደረፍቲ ክትሪኦ ከለኻ እሶም ካልእ ዓለም እዮም ንዓና። ካልእ ዓለም እዮም። ካብ ንሕና ናብኦም እሶም ናብ በዓል ክሪስ ብራውን ዝቐረብዎ፣ ናብ ናይ ኣሜሪካ ደረፍቲ ዝቐረብዎ ተኣሽሙ የብል ማለት እዩ። ተዲኻ ኣለኻ። ሕጂ እንታይ ክብለካ ደልየ፣ ቀሊል ኣይኮነን። መጀመርታ ቀሊል ኣይኮነን። ሕጂ ኣትሊስት ገለ ፋውንዴሽን ክህልወካ ኣለዎ። ስኬልስ መን እዩ ኣነ ክልተ ነገር እዩ ንዓይ ክቕበለኒ ዝኽእል ከም ደራፋይ ማለት እዩ። ደረጃና በበይኑ ስለ ዝኾነ ወይ ብደረጃ ማዕረ ክንከውን ኣለና። ብኣፍሪቃ ዘሎ ተቐባልነት እሱን ኣነ ዘለኒ ተመጣጣኒ ክኸውን ኣለዎ። ወይ ከዓ በቲ ዘለኒ ብቕዓት ድዩ ወይ ገለ ብንእሽተይ መጠን ከዓ እሱ ከዓ ኣነስ ኣብቲ ዓደይ ክሕግዞ ነቲ ናት ፖፑላሪቲ እሱ ከዓ ገለ ተዲኻኒ ወይ ከዓ ሳልሳይ ከዓ ወይ ከዓ ብስምምዕ ብማናጀራትካ ጌርካ ወፃኢታት ናቶም ተኣሽሙ ትገብረሎም ገለ ማለት እዩ። ሕጂ ኣነ እቲ ከም ዝበልኩ ምስ በዓል ካሚሊዮን ዝሰራሕክዎ፣ ምስ በዓል ጃኪ ዝሰራሕክዎ፣ ካልኦት ኬንያውያን ዝሰራሕክዎ፣ ምስ ጀማይካውያን ከይተረፈ እየ ሰሪሐ። ኢማጂን ሰብ ብዙሕ ኣይታሽሙ ይገብሮ። ስጋዕ ካብ ሬጌ ኣሎ ኣብ ሞባይልካ ፐርሰናል ክሰደልካ ስጋዕ ጀማይካ ከይዱ በዓል ኣሌን ዝበሃላ ምስ በዓል ኤኮን ዝደረፋ ምስአን ኮንሰርት ሰሪሐ። ተዲኻ ኣለኻ። ሕጂ እንታይ እዩ መጀመርታ ትደልዮ ነገር እቲ ሓውኻ እቲ ናትካ ገለ ነው ክሕጎስ ገለ ኢኻ ትደሊ። ብጫ ክትሕጎስ ገለ የደላ። ኣነ ንዓይ መጀመርታ ሲ እስኻ ኢኻ ሓወይ ስጋይ ገለ ቀረባይ ነው ትርድኦ ገለ ተዲካ ኣሎ። ሕጂ እሱ ኩሉ ግዜ ኣይርከብን ማለት እዩ። ሕጂ ክብደቱ እንታይ ክብለካ ደልየ ቀሊል ኣይኮነን። ንብዝበዝሕ ሰብካ ኢምፖሲብል ከምዘን ዝበልኩካ ወይ ናይ ክልቴኻ ተረባሕቲ ክትከውን ኣለካ። ኣብቲ ዝና ማዕረ ኮንካ ሲ ኣነ ብኤርትራ የፍልጦ ንዑ እሱ ከዓ ኣብ ናይጀርያ የፍልጠኒ ወይ ከዓ ታለንትድ ክትከውን ኣለካ። ሕጂ ነዚ ከይደ ዕሩኽተይ ነይሮም በዓል ካሚሊዮን ገይረ ገለ ረኪብዮ ስቱድዮ ክሰርሕ ፀኒሕ ኣጋጣሚ ኣትየ እንዳሰርሐ ከሎ ናቱ ሓንቲ ደርፊ ነይራ ካልእ ኣብኣ ዝኾነ ርእይቶ ሂበ ማለት እዩ። ኣብታ ናቱ ደርፊ ማለት እዩ። እዚኣስ ከምዚ ገለ ሻሉ ስእልካ ትመፀልካ ሓሳብ ገለ ከምኡ ገለ ኢለዮ ገለ ሕጂ እታ ድሃብኮስ ደስ ኢላቶ ነው። ሕጂ ካብ ክልተ ዓድታት ዝመፃና ሰባት ስለ ዝኾንና ከዓ ዝተፈላለየ ርእይቶ ናይ ኣተሓሳስባ ናይ ሙዚቃ ክህልወና ባህርያዊ እዩ። ደረጃ ገለ ጀሚራ እሞ ብሓሳብ ደርፊ ምስራሕ ተባሂልና እቲ ናተይን ናቱን ስታይል ሕጂ ብቲ ደርፊ ተሪኻ ክልተ በበይኑ ስታይል ተዲኻን ግን ተዋሲቡ ብሓደ ፅቡቅ ደርፊ ኮይኑ ማለት እዩ። ሕጂ ንዕኡ ደስ ኢልዎ እዩ እሱ። ኣነ እቲ ስኬልስ ምዃኑ ንዓይ ኣኽለኒ ናይጀርያዊ ዓቢ ደራፋይ ምዃኑ ናብኡ ኣብ Richie and Sammy, Mr. Skales on the mission, they this. See, I've been waiting for you 24 hours, oh. Oh, baby, I've been looking for you 24 hours, oh. Name the thing where you want, I go buy for you. ዘይተመናዊት ከም ፀሓይ ወግሓታ ወትሩ ሕጉስቲ ንግስቲ ፍሽኽታ መዓልትኺ ኣሎሚ ንስኺ ኽማና እዚ ብርሃን ባህ ይበልኪ ኣውፅእሉ ደሃን ሕጉስጉስ ፍቅርቅር ስዕምዕም። Yeah, I can't unlook it. You dance like a pro, girl, you're no rookie. When you pop on it, got me feeling unruly. Girl, give me chance, make I love you truly. ንመጀመርታ ፎር ኢንፎርሜሽን ኤርትራዊ ኣብ MTV ደርፊ ተወልዐ ኣነ ጥራሕ። ጃህራ ኣይኮንኩን ዘለካ። ኖ፣ ኖ፣ እዚ ጃህራ ኣይኮነ። ሓይ ብደይ ስክፍታ። ሕጂ እቲ ዕግበት ኣብኡ ኢኻ ትሪኢኻኒ። ኣነ ሕጂ ክሰርሖ ከለኹ ጽናሕ ሳማ ሓወይ፣ እንታይ እየ ዝደሊ መሲልካ? ከመይ ኢና ነዕልል? ኣነ ንስኻን ከምኡ የዕልለኒ። ምኽንያቱ ስክፍታ ዓይነት ካሊእ ሰብ ኣብ ካሊእ እዩ ክስከፍ ዘለዎ፣ ምሽ? ኣብ ስድነት፣ ኣብ ዝሙት፣ ኣብ ሓሶት፣ ኣብ ስርቂ እዩ ክስከፍ ዘለዎ። እዚ MTV ኣትየ ተልካኒ ኣነ ይሕጎስ ሳማ ዓርከይ። MTV እኮ ቀደም እንዳ ጎረቤት ኬድካ ድሽ እኮ እዩ ሳማ ዓርከይ። ኣነ እኮ ክየፍ እየ ብኣኻ። ሕጂ ዕልለኒ፣ እንታይ ክትዕልለኒ ደልየ? MTV ኣቲኻ፣ እዛ ናይ MTV ሕዛ ክነዕልላ ኢና። ናትካ ኣውፃዮ፣ ስኩፍ ኮንካ ኣውፃለይ። ናቶም ዓለም ንገረኒ፣ ብክንደይ ትፃውታ ናታቶም? ስቱድዮ ከመይ እዩ ናቶም? ገንዘብ ክንደይ ኢኻ ትኸፍል? ክንደይ እዮም ዝኽፈሉ? ክሰርሑ ከለዉ ስቱድዮ ከመይ እዮም? እቲ ኮምፖዘር ናቶም ከ፣ እቲ ዓለም ናቶም ዕልለኒ። ሽዑ እየ ኣነ ንዓኻ ባዕለይ ከብርሀልካ እየ ኣነ ሽዑ። እወ፣ እንታይ መሲልካ ቅጫ ዓርከይ? እዚኦም ሰባት ከም ዝበሉካ ናብቲ ቀዳማይ ዓለም ዝቐረቡ እዮም። ካብ ናባና ማለት እዩ። ሕጂ ወላ ክመፅእ ከሎ፣ ሾው ክገብር ከሎ ሲ፣ ናብ ዩጋንዳ ክመፅእ ከሎ ድዩ ናብ ካልእ ዓዲ፣ ካብቲ ዓዱ ክብገስ ከሎ መጀመርታ ቢዝነስ ክላስ ኢኻ ቲኬት ትቆርፀሉ። ተዲሃና? ሰብ ተፀጊዕካ ከምዚ ብሓንሳብ ሰለስተ ገለ ድበሃል የለን። በይኑ ይመፅኒ፣ ኣትሊስት ኣርባዕተ ሓሙሽተ ሰባት ምስኡ፣ ማናጀሩ፣ ዲዛይነሩ ገለ ክጎይሹ ኣለዎም። እዚ ቲኬቶም ጥራሕ ራእዮ። ተዲሃና? ንሓደ ሕጂ ምስ መፅኻ ፋይቭ ስታር ሆቴል ኢኻ ተደቁሶ ዘለካ። ቅድሚ ናብ ስቴጅ ምኻዱ ክደርፍ ተዲካ ኣሎ። እሱ ሙዱ ከይባላሾ ኣብ ስቴጅ ክደርፍ ከሎ ሲ ሙድ ይደሊ ምሽ ደርፊ ነው፣ ትፈልጥ ኢኻ ጽቡቅ ጌርካ። እቲ ሙድ መታን ክሕሎ እሱ ደስ ዝብሎም ነገራት ኢኻ ትረክብ። ኮሜድያን ዲኻ ትፅውዓሉ፣ ዘስሕቆ ተርዲካ ኣሎ። ናይ ብሓቂ ኣለካ ኣለኹ። በቃ ሙድ ገለ መፅእ፣ መስተ መፅእ፣ ገለ ብላዕ ስተ ኸውን፣ ገለ በቃ ፍኹስ ኢልዎ ክኣቱ ኣለዎ። ተዲሃና? እታ መኪና ንዕኡ ትቕበሎ ንባዕላ ገለ ክቕበሉ ከለዉ እቶም ፕሮሞተርስ ደምፅኦም ናቶም ኮኔክሽን ገይሮም ሓደ ዓቢ ቫልዩ ዘለዎ ሰብ እዩ ኣብ ኤርፖርት ከይዱ ዝቕበሎም። ተዲሃና? ክቕበልዎ ከለዎም ሓደ 100 ሰብ ገለ ኮንካ መንእሰያት ገለ ሻሎ። ሕጂ እቲ ናይ ብሓቂ ኣነ ሽወደን ዝኸድኩሉ ግዜ መጀመርታ ደራፋይ ኮይነ እየ ማለት ኢለ ዝሓሰብኩሉ ግዜ ብዩጋንዳ እውን ከይደ ነይረ፣ ኮንሰርት ነይሩኒ ሽወደን። ሽወደን ዩጋንዳውያን እዮም መፂኦም። ትሪትመንት በቃ የለን። እሶም ካልእ ዓለም፣ ንሕና ምስ ናትና ኣይትሕሰቦ፣ ጠቕላላ ኣይትሕሰቦ። እሶም ካልእ ዓለም፣ ካልእ እንታይ ዝበሃል እዮም ዘለዉ። እቲ ክብረት ከም ደራፋይ፣ ሓደ ደራፋይ ማለት ኣብዚ ኣፍሪቃ ሓደ ሪቮሉሽናሪ ነገር እዩ። ደራፋይ ሕጂ ኣብ ዩጋንዳ ደራፋይ እዩ ፕሬዚደንታዊ ምርጫ ድወዳደር ዘሎ። ፕሬዚደንት ናይ ዩጋንዳ ክኸውን ነቕነቕ ኣቢልዎ ዘሎ ነዚ ፕሬዚደንት። ሓንሳብ እስር፣ ሓንሳብ ገለ። እወ፣ እቲ ኣክቲቪስት ድዩ? እቲ ኣክቲቪስት ወዲ ድዩ? እወ፣ ቦቢ ዋይን ዝበሃል። ቦቢ ዋይን ይበሃል። እወ፣ ሽሙ ኣይሓዝክዎን። ንፉዕ እዩ፣ ተኸታቲለ ኣለኹ። ሽኮር ወዲ ይቃለሰሎም ገለ እዩ ከማን። በቃ፣ ሕጂ እቲ ሓይሊ ናይ እቲ ደራፋይ፣ ነታ እሽሙ ከዕለካ ሓደ መዓልትስ ንካሚሎን ሲ፣ ሚላ ሓፀረ ትገርመኒ እያ። ኩዕሶ ክርኢ ከይድ ነይሩ ሲ፣ መኪና ገይሩ ከይድ ነርና። ምስ ረኣይዎ እቶም ህዝቢ ገለ መለ ጠጠው ኣቢሎም ኣብ ፅርግያ ሰላም ክብልዎ ገለ ኢሎም። ኢንጂን ናይ መኪናኻ፣ መኪኑ ኤስካሌድ እያ፣ ካዲላክ ኤስካሌድ ዓባይ ገጃፍ እያ፣ ትፈልጣ ኢኻ። ኣጥፋያ ኢንጂን ኢሎም ኣጥፊእዋ። ፎሎ ገይሮም ደፊኦም ናብቲ ስታድዮም ነታ መኪና፣ እሱ ውሽጢ ኮፍ ኢሉ፣ ኮፍ ኢልና ኣለና። ኢማጂን ሕሰቦ። ደፊኦም ነታ መኪና ክንደይ ኪሎ ሜተር መስልካ ኸውን? ናይ ካምፓላ ስታድዮም ካብ ካምፓላ ወፂእ ኢልካ እዩ። ኖርማል 25፣ 20 ኪሎ ሜተር ገለ ኸውን። ደፊኦም ኣብ ስታድዮም ኣብፂሖም። ፍቅሮም እዮም ዝገልፁ ዘለዉ። ክብረት እዩ፣ የኽብርዎ። ኢንጂን መኪና ብእግራ ትኸይድ መኪና ባዕላ ክትከይድ ትኽእል ሲ፣ ተዲሃና? ተተሲእዋ ገለ ተሰኪፉ ሃርምዋ እታ መኪና። ሰብሩሉ እዮም። ደፊኦም ኣብ ኣብፂሖም። ብደይ ነዳዲ። ዝገርም። ሕጂ ኣብዚ፣ እዚ ኣነ መን እየ ድምነዮ መሲልካ? ንባዕሉ ትካበ እየ ድምነዮ ኣነ። ኮሚኒቲ እታ ሽሞ። እቲ ክብሮም ሲ፣ እቲ ብቕዓቶም ትገለስ እሱ እዩ። ኣነ ንካሚለን ምስ ወዲ ትካበ እየ ደመሳስሎ፣ እቲ ብቕዓት፣ እቲ ታሽሙ ሓርኮት ስነ ጥበብ ገለ። ሕጂ ይረኣየካ ነው፣ እቲ ቀንዲ ሕጂ ዝብለካ ነበርኩ፣ ኣንተ ቀዲመ እዚ እዩ፣ ምሻሎ። ኣብቲ ከባቢና ተሪኢኻዮስ የቕንኣካ፣ እቲ ደራፋይ ሓደ ዓቢ ነገር ሞያ ከም ምዃኑ እዮም ዝሓስብዎ ማለት እዩ። ብትኽክል፣ ያ፣ ብትኽክል። ካልእ ንማለት ኣይኮናን፣ ኣነ ንስኻ ካልእ ክወሃቦም ክደሊ ኣይኮነን፣ ግን እቲ ዋጋ ዝኽፈሎስ ኣብ ካልእ ዓለም ዝረኽብዎ፣ እቲ ኣብ ኤርትራውያን ዘሎ ከኣ ዝኽፈል ዋጋ እሞ ከኣ እቲ ጸጋ ዘይምህላው ንምዕላል ንኣፍልጦ እዩ። ምስ ፈለጥካ ኢኻ ትምህር። ንምንታይ ኢኻ ንዓኻ ኣጥቢቐ ዝሓተካ ዘለኹ? እቲ ካልእ ዓይነታት ሕቶ ክሓተካ እየ፣ ክነዕልል ኢና፣ ግን ምስ ካልኦት ትዕልሎ እየ ኣነ። ይፈልጦ እየ እቲ ዓለም ኣሰራርሓ፣ ቻነላት ከመይ ገለ ስቱድዮ። እንታይ ትብል እምነት ኣላትና? ኣነ ከምዚ ዓሳሲ እቲ ባሕሪ መንበሪ እዩ፣ ሰብ ግን ሓምቢሱ ክወፅእ ይኽእል። ባህላይ ተረዲኣና። ሕጂ እዚ ዕላል ተዕልሎ ጫፍ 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 ክፈልጦ ይኽእል ኸውን እየ ኣነ። ከምቲ ሰብ ሓምቢሱ ባሕሪ ዝወፅእ ብዜና ብገለ ብሕክያ። እስኻ ግን ከምቲ ዓሳ ኢኻ ኣብኡ ስለ ትነብር ዘለኻ እየ ክትነግረኒ ደልየ። ሰማዕ። ተረዲእካ ኣለኻ? ሽዑ ኸዓ ትርእዮም ኢኻ፣ ኖ፣ ትስንብድ ኢኻ። ኣነባብርኦም ንባዕሎም ኣብ ስቴጅ ክደርፉ ከለዉ ገለመልታት ንባዕሎም ሕጂ እዚ ኮክ ስቱድዮ ገለ ይከታተሉ እየ ኣነ። ተረዲእካኒ? እዚ ኣፍሮ ገለ ብዙሕ ኣለዉ ዝርእዮ። ሕጂ እንታይ እዮም፣ ኣበየናይ ዓለም እዮም ዝነብሩ ዘለዉ? እቶም ኮምፖዘራት ንባዕሎም ከመይ እዮም ዝነብሩ? ኣብኣ ክምልኣልካ ኮክ ስቱድዮ ካብ ደምፀኻ ሲ መላኣለይ ሓቢቢ። 2019 ኮክ ስቱድዮ ፀዊዖም ነይሮም ንዓይ። ሓራይ፣ ሓራይ ሓቢቢ። ንገረኒ። It's another record to me ማለት እዩ። ኮክ ስቱድዮ ሪኮመንድ ገብሩ እዮም፣ ራይዚንግ ስታር ኢሎም፣ ኣፕካሚንግ ኣርቲስት ኢሎም ገለ ኣለዎ እቲ ናት ምስ ካታጎሪ። ትንክፎ እዮም ካብ ኢትዮጵያ ምፁ፣ ካብ ኬንያ ገለ፣ ዩጋንዳ ገለ። The only thing ኤርትራ ጥራሕ ኢና ደለና ኣብኡ ሕጂ። ትገርመኒ። እንታይ እዩ ገለ ሕጂ ኳሊፊኬሽን ኣለዎ ኣብኡ። ሕጂ ከ ኣለካ ኣፍልጦኻ ከለኹ እንታይ ሕጂ ኣነ እቲ ብቕዓት ድዩ ዋላ ገለ ኦልሬዲ ድሓር እቲ ስራሕ ምስ ረኣይዎ ገለ መለ ኢንተርቪው ኣለዉ ናቶም ወከልቲ ኣብ ዩጋንዳ ረኽቡኒ። እንታይ እዩ ዲል ኮካ ባዕሎም ኮካ ኮላ ስፖንሰር ስለ ዝገብርዎ ኣብ ዓድኻ እተን ቲቪ ስቴሽንስ ናይ ዓድኻ ተረዲእካ ኣሎ። ንስኻ ኣብኡ ክትደርፍ ከለኻ ነቲ ናይ ኮክ ስቱድዮ ትደርፎ ደርፍታትን ነቲ ካልኦትን ፕሮሞሽን ክገብራሉ ኣለዋ። ተረዲእካ ኣሎ። እንደገና ፋብሪካ ናይ ኮካ ኮላ ኣብ ዓድኻ ክህልወካ ኣለዎ። ኩሉ ምስቲ ናቶም ፕሮዳክሽን ተተሓዘ እዩ። ምክንያቱ ባዕሎም ክኸፍሉኻ እዮም። ትደርፍ ከለኻ ስቕ ኢልካ ኣይኮንካን ኬድካ ትደርፍ። ያን ከምቲ ሽምካ፣ ከምቲ ዝናኻ፣ ከምቲ ምክንያቱ ትዕጾ ኢኻ። ኣብ ሰሙን ንመዓልቲ ሓንቲ ደርፊ ኢኻ ትሰርሕ፣ ገለ ክኽፈል ኢኻ ኩሉ ባጀትካ ማለት እዩ። ሕጂ እዚታት ፕራይቨት እንድሕር ኮይነን እተን ቲቪ ስቴሽን ነቲ ፕሮሞት፣ ነቲ በቲ ኮካ ፕሮሞት ግበር፣ በቲ ታለንት ፕሮሞት ትገብሩ ማለት እዩ። ሕጂ ኣብዚ ተሪፈ ኣነ። ተረዲእካ ኣሎ? ተረዲኡኒ። ሕጂ ይርእዮም ኖ፣ ሪሰንትሊ መን እዩ? ዳዊት፣ ሕጂ ካብ ቀረባ ከድካ ትግራይ ምስ ትኸይድ፣ ዳዊት ነጋ መፂኡ ነይሩ ኣብኡ። ያ፣ ርእየዮ፣ ርእየዮ። ሕጂ ሲነሪቲ ኣብቲ ትግርኛ ዝበሃል ዝድረፍ ኣብቲ ንሕና ንሰምዖስ ብዙሓት ኤርትራውያን ሲነሪቲ ቅድሚኦም ዝመፁ ክንደይ ዕፅፍታት ብቕዓት ገለ ዘለዎም ኣሎ። ኣሕዋትና፣ ኣቦታትና፣ ኣያትና ርኢና ኢና። They deserve to place ንዖም ይግብኦም እዩ ነይሩ። ብትኽክል እያ። ሕጂ እቲ ሙዚቃ ንባዕሉ ሕጂ ጀነራሊ እንታይ ኮይኑ ኣብ ቴክኖሎጂ ኩሉ ነገር ብሓፂሩ። ሕጂ ከም ዕላልሲ እታ ናይ ኮክ ስቱድዮ ስለ ምፅኻ ኣለካ ኢለሳ። ፅቡቕ፣ እንኳዕ ኣለልካኒ። ነጊረካ ስለ ዝኾንኩ ኣነ ኣይወሳስኸልካን እየ። ብቕዓትካ የድንቖ እየ፣ ይፈትወካ እየ። ንምንታይ ሓደ ሓደ ግዜ ከየዕለልካ ንስኻ ዝርድአኒ ነገር ኣሎ ከምቲ ዘዕልለካ ምሽ? ሰብ ኮንካ ኮፍ ኢልካ ክትሪኦ ከለኻስ እዚ ወድስ እንታይ ደልዩ ኢኻ ትብል ምሽ? ዝደለኻዮ ሕጂ ኣነ ርድአኒ እዩ ንዓይ ብናተይ እየ ዝብለካ ዘለኹ። እታ ወዲ ጥንቁልና ጀሚራ ድያ ዳሕረይ ከይትብል። በቲ ስራሕካ ጥራይ እየ ዝብለካ ዘለኹ። ሕጂ ራእይ ከም ዘለካ፣ ሕማም ናይቲ ሙዚቃ ከም ዘለካ፣ ቃንዛ ናይቶም ቅድሜኻ ዝሓለፉ ዝግብኦም ቦታ ዘይምርካቦም ከም ዘለካ፣ ነዚ ኩሉ ድዋዕዋዕ ከም ትበሃል ይርድአኒ እዩ። ማይ ሰቲና ክንምለስ ኢና እሞ ክነዕልል ኢና። ሓባይብና ናብ ዝኾነ ከይተብሉ፣ ምስ ሳሚ ብዙሕ ዕላል ኣሎ። ክንምለስ ኢና፣ ናብ ዝኾነ ከይትኸዱ። S to the K. Richie and Sammy. Mrs. K, Zana Mish, DDC. See, I've been waiting for you 24 hours, oh. Oh, baby, I've been looking for you 24 hours, oh. Name the thing where you want, I go buy for you, oh. 365 days, 24 hours, oh. Say you go there available, available, girl. I got what you need. Show me what available, available, girl. I got what you need. Say dada, oh baby, say dada, yeah, say dada. Make all my mind go low, make all my mind say dada, oh baby, say dada, yeah, say dada. Make all my mind go low, make all my mind think low. ዘይተመናዊት ከም ፀሓይ ወግሓታ ወትሩ ሕጉስቲ።